ክንሰምዓ ዶ ጸኒሕና? ብዝኾነ እዞም መንእሰያት እንታይ ይብሉና ኣለዉ? ኣጋጣሚ እቲ ክንዛረበሉ ዝምደብናዮ ቀዲሞምና ጸኒሖም ጽቡቕ ዜማ። ሰሜንና፣ ደቡብና፣ ምብራቕና፣ ምዕራብና ካብ ዝገበል ንምድሓን ኣይንፈላለ፣ ሓቢርና ንግጠም እዩ ዝብል እቲ ዜማኦም። ክቡር ህዝቢ ኤርትራ፣ እዚ እቲ ኩሉ ግዜ ቀዳም ኣብ ሰዓት እዚ ናባኻ ዝፍኖ መደብ ንጋባእ ደቂ ሃገር እዩ። ናይ ሎሚ ርእሰ ወግዕና ቀንድን ክልወጥ ዘለዎን ሽግር ሃገርና ኢሳያሳዊ ምልኪ ንቐጻሊ ወለዶ ብሓሶት ትረኻ ሓጺቡ እናሃነጸ ምዕባዩ እዩ ክንብል እንከለና፣ መፍትሒኡ ኸ ኢልና ሓቲትና ኣለና። ግን እዚ እንታይ ማለት እዩ? ብናይ ትሕዝቶ እዩ ዝሓጽቦ ነቲ መንእሰይ፣ ናበይ ገጹ ክወስዶ ስለ ዝደለየ እዩ፣ ካበይ ዝጀመረ እዩ ኢልና ብስፍሕ ዝበለ ክንሪኦ ክንፍትን ኢና። ናይ ሎሚ መደብና ኣብ ውሽጢ ሓደ ሰዓት ከነጠቓልሎ እዩ መደበይ። ምኽንያቱ ንውሕ ከይበለ፣ ኣሰልቻዊ ከይኮነ፣ ኣድካሚ ከይኮነ፣ ነቲ ተኸታታሊኡ ክጥዕም ምእንቲ። ሕጂ ሓደ 3:15 ኣቢልና ንጅምር ኣለና። ኣብ 4:15 ከባቢ ክንውድእ እሞ፣ ጽቡቑ ይኹን ሕማቑ ታሪኽ ሰውርኡ ኣይተማህረን እዚ መንእሰይ። ሕጂ ኣብዚ ሕቶታት ክለዓል ይኽእል እዩ፣ ግን ብሽፍኑ ብሽፍኑ እናገበርኩ እየ ዘቕርቦ ዘለኹ። ታሪኽ ሰውርኡ ብግቡእ ኣይተማህረን። ብህግደፍ ዝወሃቦ ትምህርትን ታሪኽ ሰውራን ካብቲ ንተገዳላይ ሻዕብያ ዘዕበዮ ብዘይፍለ ወገናውን ውድባውን ጥራሕ እዩ። እቲ ምኽንያት ዝነቕሐ መንእሰይን ሰራዊትን ናብ ሕቶ ስልጣንን ዲሞክራስን ክዓቢ ምእንቲ ከይክእል እዩ። ኣብ ሜዳ ንተጋዳላይ ዝወሃቦ ፖለቲካዊ ንቕሓትን ሓቀኛ ክውንነት ውድቡን ኣይነበረን። ብኣንጻሩ እኳ ደኣ ነቲ ክምህርን ከንቅሕን ብናይ ሽዑ ስነ ሓሳብ ወይ ኣይዲዮሎጂ ዝነቕሐን ዝበሰለን ምሁር ኣካል ንኡስ ከበርቴ ወይ ከዓ ፔቲ ቡርዥዋዝያ እናተባህለ ከም ዝሃምጥ ተገይሩ እዩ። ኣብ ሰራዊት ኣብ ሶቪየት ሕብረት ተማሂሮም ን7 8 ዓመታት ዝኣክል ግራጁዌት ዲግሪ በብሞያኦም ድሕሪ ምምራቖም ሜዳ ዝኣተዉ ተጋደልቲ ብዘይካ ናብ ኢሳያስን ጉጅልኡን ሰጊዶም ክሳብ ሎሚ ዘገልግልዎ ዘለዉ እቶም ከምልጡ ዝኸኣሉ ሃዲሞም እዮም። እቶም ዝበዝሑ ግና ኣብ መስርሕ ቃልሲ ተቐቲሎምን ተሰዊኦምን። ኣብዚ ብቕሉዕ ከቕርቦም፣ ስሞም ከይጠቐስኩ ከቕርቦም ዝኽእል ሰባት ኣለዉ። ኣብ ሩስያ ማስተርስ ዲግሪ ናይ ንሶም ዝተማሃሩሉ ፊልድ ግራጁዌት ገይሮም በቲ ኣብ ኤውሮጳ ዝነበረ ኤንኣኤ፣ ኤርትራውያን ናጽነት ኣብ ኤውሮጳ፣ ኣባላት ኮይኖም ተወዲቦም ትኽ ኢሎም ወረቐት ምስክሮም ሒዞም ሜዳ ዝኣተዉ። ካብዚኣቶም ኣብ 78 ንኢትዮጵያ ደጊፉ ደርግ ክወረና እንከሎ፣ ኣብቲ ምልዓዓል ናይ ሰራዊት ሓደ ኣብ ሜዳ ፊደል ዝቖጸረ ሰብ እዩ እቲ ካድር ኮይኑ ዝገልጽ ዘሎ። እዞም ዝብለኩም ዘለዉ ኸዓ ኣካላት ሰራዊትን ቤት ጽሕፈታትን ኮይኖም እዮም ኣብቲ ኣኼባ ዝሰምዑ ዘለዉ። ካብቲ ዝበሎ እንታይ ነይሩ? ሶቭየት ሕብረት ወይ ከዓ ደይሰዋ ሃገራት ኣብ ጎንና ኣለዋ ኢሉ ይምህር። ሕጂ ሓደ ካብዞም ወፂኦም ኣሎ ሕጂ ዕድል ገይሩ ዝበልኩኹም ኣብ ሶቭየት ተማሂሩ ዝመፀ እዩ። እዋ፣ ከመይ ገይረን ደይሳውያን ሃገራት፣ ብሶቭየት ሕብረት ዝምራሕ ደይሳዊ ሃገራት ኣብ ጎንና ኣለና ትብል? ንሶም እንድዮም ወሪሮምና ዘለዉ። ኣንጻር መን ዲና ንዋጋእ ዘለና? ኣብቲ ከቢድ ውግእ ናይ ምክልኻል ዝነበረሉ ግዜ ማለት እዩ። ከተማታትና ሓራ ወፅአን፣ ብዘይካ ኣስመራ፣ ገለ ካብ ባፅዕ፣ ምፅዋዕ፣ ባረንቱ እንተዘይኮይኑ፣ ገጠራን ከተማታታን ሓራ ዝወፀት ዝተታሕዘት ኤርትራ እያ ነይራ። ነዚ ንምምላስ እዩ ሰራዊት ደርግ ኣብ ርእሲ እቲ ዝነበሮ ሓድሽ 300,000 ኣሰሊፉ ወሪሩና። ኩሉ ዘድሊ ዕጥቂ ብሰማይ ይኹን ብመሬት ይኹን ዝዋጋኣሉ ከዓ ኣዕጢቑ። ጀነራላት ስትራተጃይዝ ብምግባር ባዕሎም ኣብ ሜዳ ምእታው ዝመርሖ እዩ ነይሩ። ስለዝኾነ እዚ ኩሉ እሶም እንድዮም ዝዋግኡና ዘለዉ። ከመይ ገይሮም እዮም ኣብ ጎንና ኣለዉ ትብል? እቶም ካሊእስ ይትረፍ፣ እቶም ኣብ ጎንና ዝነበሩ ሊብያን የመንን እኳ ብታንክታትን ብሄሊኮፕተር ጋንሺፕን ይወሩና ኣለዉ እንተበሎ፣ ስቕ በል፣ ከምቲ ዝበልኩኹም ንስኻ ፔቲ ቡርዥዋዝያ ኢሉ ኣፍካ ሓዝ ኢሉ ምዝራብ ከሊእዎ። ከምኡ እንድሕር ተባሂልካ ኦልሬዲ ካቴጎራይዝድ ኮይንካ ኢኻ። ስለዚ እታ ሕማቕ በትርካ ኢኻ ትጽበ። ኣብ ቀጻሊ እዚ ምእንቲ ህዝቢ ኤርትራ ዝቃለስ ውድብ ኣይኮነን ኢሉ ዕድል ረኺቡ መሊቑ ሱዳን ኣትዩ። ከምኡ ኢሉ ከዓ ናብ ወፃኢ ወፂኡ ማለት እዩ። ስለዚ መን እዩ እቲ ካድር ዝምህር? ብኡ እቲ እቶም ክምህሩ ዝግብኦም ዝነበረ ሓደ ዕድል ስኢኖም ኣብቲ ውግእ ጥራሕ ከም ዝጠፍኡ ተገይሩ፣ ክልተ ተተሳሒቦም ከም ዝጠፍኡ ተገይሩ። ብኣንጻሩ ምስናይ እቲ ኩሉ ዝነበረ ሕፅረታታ ንቕሓት ተጋዳላይ ጀብሃ ከመይ ነይሩ? እቲ ፖለቲካዊ ካድር ከ መን ነይሩ ኢልና እንተሓቲትና፣ እወ፣ ጀብሃ ኣብ ምጅማራን ክሳብ ኣብቲ ንቅያዳ ዓማ ሓሊፋ ቀዳማይ ሃገራዊ ጉባኤ እትበፅሓሉ ብዙሕ ጌጋታት ተሰሪሑ እዩ። ብዙሕ ምቕታል ነይሩ እዩ። ነዚ ግን ኣብ መስርሕ ቃልሲ ብቃልሲ ኣብ ውሽጣ እናኣረመቶ ህዝባዊት ሃገራዊት ውድብ ምዃና ኣረጋጊፃ መፅያ እያ። ስለ ዝኾነ ከዓ እቲ ዝስለፍ ዝነበረ ምሁር ከካብ ቦትኡ፣ ካብ ማእከላይ ምብራቕ ድዩ፣ ካብ ኢትዮጵያ ድዩ፣ ካብ ውሽጢ ኤርትራ ድዩ፣ ካብ ኣሜሪካ ድዩ፣ ካብ ዝኾነ፣ ካብ ኤውሮጳ፣ እንታይ ግዲኡ ነይሩ? ኣብ ምንታይ ቦታ ናይ ቃልሲ ነይሩ እንተልና፣ ንሕና ብዘርከብናሉ ክንዛረብ እንተኾይንና፣ መዓንጣኻ ሸጥ ኣቢልካ ኣብ ኣኼባታት ንካድር ይኹን ንኣባል መሪሕነት ኣኼባ ከካይደልካ ዝመፀ ብውሽጣዊ ምሕደራ ናይቲ ውድብ ይኹን ብፖሊሲ፣ ከምኡውን ብዛዕባ ኣብ ሰውራ ኤርትራ ዘሎ ግርጭታት ብኸመይ ይፍታሕ መዓንጥኡ ሸጥ ኣቢሉን ተገቲሩን እዩ ዝገጥምን ዝዛረብን ነይሩ እቲ ተጋዳላይ። ኣነ ይዝከረኒ ኣብ ሓንቲ ኦኬዥን እየ ክገልፀልኩም። ሓደ ፖለቲካል ኮሚሽነር ሲ ብፃይ ስታሊን እናበለ ኣሕሲሩኒ። ሕጂ ኣነ ካሕፅና ምእንቲ፣ እሞ ስለምንታይ ኢኻ ብፃይ ስታሊን እናበልካ ተሕስረና? ስታሊን እኮ ቡቸር እዩ ነይሩ። ንፍልልያት ፖለቲካዊ ፍታሕ ክረኽበሎም እናኸኣለ እንከሎ፣ ነቲ ለኒን ኣብ መንጎ ቦልሸቪክስን መንሸቪክስ ዝነበረ ፍልልያት ብፖለቲካዊ መገዲ ስዒሮም እዮም ቦልሸቪክስ ኣብ ስልጣን መፂኦም። ብኣንፃሩ ነቶም ንሃገሮም ብጅግንነት ኣብ ቅድመ ግንባራት እናመርሑ ዝተዋግኡን ዘዋግኡን ኣባላት መንሸቪክስ ስታሊን ኣብ ስልጣን መፂኡ ቀሪድዎም። እዚ ክትብል እንከለኻ፣ ብፍላይ ኣነ እቲ ከምኡ ዝብል ዘሎ ሰብ ናይ ፓርቲ ኣባል ምዃኑ እናፈለጥኩ፣ ኣነ ከዓ ኣባል ስለ ዘይኮንኩ ብውሽጢ እየ ዝፈልጥ እምበር ክፈልጥ ዝግብኦ ተጋዳላይ እውን ኣይነበረን። ንዕኡ ኣሃርም ኣለኹ ማለት እዩ። ስቲል ኣብቲ ግንባር ኮይነ እየ ዝቃለስ ዘለኹ ኣነ ተጋድሎ ሓርነት ኤርትራ። ይኹን እምበር ዝተላዕለለይ ስጉምቲ ኣይነበረን። ኣክቹዋሊ ኣብ ፖለቲካል ካድር ስኩል መምህር ክኸውን ተፃሒፉ ተላኢኹለይ፣ ኣነ ኣይከውንን እየ ኢለ ነቲ ደብዳቤ ነፂገ መሊሰዮ። ኣብ ሜዳ ኤርትራ ሓደ ነገር ኣሎ። እሱ እንታይ እዩ? ዝተባሃልካዮ ፈፅም፣ ተዘይፈፂምካ ከዓ ኣብ ሽግር ትኣቱ፣ ዓብዪ ሽግር፣ ሞት ትፍረድ ትኽእል፣ ኣቦ ወንበር እንድሕር ፈሪሙሉ ከዓ ትቕተል። ብፅፅ ኢሎም ኣይመለሱለይን። ኣብኡ እንከላ ጠፊኣ። ከመይ ኢሉ እዚ ክግበር ምኽኣለ ዶ ኣብ ግዜ EPRP ናይ ሻዕብያ? ኖ። እዚ ንምሳሌ ንባዕለይ ምጥቃስ ስለ ዝፈቱ እየ እምበር ብዙሓት ካልኦት ክጠቅስ ምኽኣልኩ። ስለዚ እቲ ተጋዳላይ ብዝዓቕሙ ይዋጋእ። እቶም ካድራት ከዓ ካብቶም ምሁራት ድዮም ተምሃሮ ዝነበሩ ድዮም ኮታ እቲ ቀለም ቀመስ ዝኾነ ዘበለ ኣብ ፖለቲካል ካድሪ ስኩል ከይዱ ፖለቲካዊ ትምህርቲ እናወሰደ ናይ ሰራዊትን ናይ ህዝብን ካድር ዝምደብ ንሱ እዩ። ኣብ ሓይልታት ተዋጋእ ሓይሊ እንተልዩ እውን ከምኡ ናይ ጋንታ ካድር፣ ናይ ሓይሊ ካድር፣ ናይ ቦጠሎኒ ካድር፣ ናይ ብርጌድ ካድር እናተባሃለ ይስራዕ ማለት እዩ። ስለዚ እቲ ናይ ህዝብን እቲ ናይ ወታደራዊ ካድርን ሓደ ዓይነት ፀፍሒ ናይ ፖለቲካዊ ኣፍልጦ ኣለዎ ማለት እዩ። እሞ ከምኡ ይኮነን። እዚ ኣፀቢቕና ክንርድኦን ዓው ኢልና ክንዛረበሉን ዝግባኣና እዩ። ብኣንፃሩ እቲ ሓያል ተጋዳላይ ብወታደራዊ ቃልሱን ብስኒ ምንካሱን ዝፍለጥ ናይ ሻዕብያ ተጋዳላይ ስራሕካ ውድባዊ ይኮነን፣ ህዝባዊ ይኮነን፣ ፖለቲካዊ ይኮነን። ስራሕካ ድፋዕካ ሰሪሕካ ጠበንጃኻ ወልዊልካ ምግዳል እዩ ተባሂልዎ እዩ ዝኸይድ ነይሩ። ነቐፌታ ነይሩ፣ እንታይ ደበይዶ፣ ኖ፣ ኖ፣ ካብ ናይ ሻህን ቅጫን ነቐፌታ ትሓልፍ ኣይነበረትን። ምክንያቱ ካሊእ ኤግዛምፕል ናይ ነቐፌታ ከቕርበልኩም ምኽኣልኩ ነይረ። ብሰንኩ ንምንታይ ዝተፈርዱ ግን፣ ናብኡ ይኮነን እቲ መደብና ናይ ሎሚ። ንምንታይ እዩ ዘቕርቦ ዘለኹ? ካብ ምግዳል ኣትሒዙ ብከምዚ እናተሃንፀን እናዓበየን ዝመፀ እዩ። ሓደ ካብ ውሽጡ ፈኸም እናበለ ዝቕፅል ዘሎ፣ እቲ ሓድሽ ወለዶ ከዓ ንድጉል ሓዊ ክርኢ ትምህርትን ዓቕምን ስለ ዘየብሉ እዩ። መን ይዓማ ኢሉ ክመራመር ዘኽእል ድሕረ ባይታዊ ጉዝጓዝ ፍልጠት ክሰንቕ ብዘይምኽኣሉ እዩ። ነቲ ዓማ ናይ ኣስላም ውድብ እያ፣ ክርስትያን ትሓርድ፣ ኣብ ንሕናን ዕላማናን ኣሕዋትና ክርስትያን እናተሓርዱ ኣዒንትና ሸፊንና ስቕ ክንብል ኣይንኽእልን። ስለ ዝኾነ ከዓ ኣብ መንጎ ዓማን ኣብ መንጎ ጸላእን ኣብ በሊሕ መላጸ ኮፍ ኢልና ኣለና እዩ ዝብል ኢሳያስ ኣፈወርቂ። ስለ ዝኾነ ዓማ ክትሓቅቕ እያ ወዘተ። ኣብ ግዜ ቃልሲ ኣታሊሉ ኣገልጊልዎም። ሕጂ እውን እቲ ትረኻ የገልግሎም ኣሎ። ሕጂ እውን እዚ ዝተደጎለ ሓሙኽሽቲ ሓሙኽሽቱ እናተቐልዐ ዝልብልብ ዘሎ። እቲ ሓቂ ምዝራብ መሳርሒ ፖለቲካ ስለ ዘይኮነ፣ ሰበ ስልጣን ህግደፍ ነብሳቶም ንምህራም ክዛረብሉ ኣይኮኑን። እቲ ሓቂ ነዚ ሓድሽ ወለዶ ክምህሩን ከስንቑን ዝኽእሉ ኣብ ውሽጢ እቲ ሰውራ ዝነበሩን ዝተቓለሱን ምሁራትን ናይ ምጽሓፍ ክእለታት ዘለዎምን ተጋደልትን በርበርቲ ታሪኽን ጥራሕ እዮም። ሓድሽ ወለዶ ሓቅታት ሰውራ ኤርትራ ክፈልጥ ይግባእ፣ ክመሃር ይግባእ። ክመሃሮ ሓላፍነት ዝስከም ድማ ንሕና እቶም ኣብቲ ቃልሲ በብዓቕምና ከካብ ዝነበርናዮ ተመክሮ ክንቅርበሉ ምስ እንኽእል ጥራሕ። እዚ መንእሰይ ሕሉፍ ኣብ ዝበጽሓና ታሪኽ ምምሃሩ መወሰኒ ናይ መጻኢ ዕድሉን ዕድል ሃገሩን ስለ ዝኾነ እዩ። መበገሲ ናይ ኣይተ ኢሳያስን እቲ ኣብ ልዕሊ ህዝብና ምሕረት ዘይብላ መሳርሒቱ ህግደፍን ናብ ኢትዮጵያ እንተተሓወስና እንታይ ይመስለኩም? ደብ ኢትዮጵያን ኤርትራን ቁም ነገር ኣብ ዘይቁጸረሉ ደረጃ በጺሑ ኣሎ። ህዝቢ ኤርትራን ህዝቢ ኢትዮጵያን ሓደ እዩ ወዘተ ክብሉ እንከለዉ እንታይ ማለቶም እዩ? እዚ መንእሰይ ክነቕሓሉ ዝግባእ እዩ። ሕጂ ትማሊ ምስ ኣብይ ዝጀመሮ ዘይኮነ፣ ካብ ልቡ ተሃኒጹ ናብታ እተተግብር መሪሕነቱ ትማሊ EPRP ዝነበረት 1989 ዲስባንድ ጌርና ዝበልዋ ሕጂ ህግደፍ ኮይና ዘላ ዝሰርሕ። ካብ ሃገር ዝስደዱ ዘለዉ መንእሰያት ሽግር መሰደዲኦም ዘይፈልጡ እቶም ዝበዝሑ እዮም። ወያኔ ዝገበረትና ይበላ እምበር፣ መንግስቲ እንድዩ ኣንጻሩ ዝተላዕሉ ደኣ ይበሎም እምበር፣ እናበሉ ምድንጋጾምን ካብ ተቃውሞ ምንጻሎምን ይቕጽል። መንግስቲ እንታይ እዩ? ምእንቲ ህዝቡን ሃገርን እንታይ ክሰርሕ ይግባእ? ህዝቢ ዘመሓድር መንግስቲ ካበይን ብኸመይን ክሰርሕ ይግባእ ኣይፈልጡን። እቲ በትረ የጸንዕ ሃይለ መንግስት ክነብሩሉ እዮም ተሰሪሖም በዚ ጉጅለ ምልኪ እዚ። ኣብ ብዱላ ዝገዝእ መንግስቲ ተወሊዶም፣ ካብ ትምህርቲ ተነጺሎም፣ ናብ ምሕንጋጥ ከላሽንን ውግኣትን እዮም ዓብዮም። ስለምንታይ ወለድናን ዓበይቲ ኣሕዋት ኣሓትናን ምእንታና ተሰዊኦም ሓራ ክንከውን ዘይከኣልና ኢሎም ናይ ምስትንታን ዓቕሚ ኣየጥረዩን። ንሕና ሓራ ኣተሓሳስባ ሓዲርዎም ካብ ግዙእነት ናይ ህግደፍ ብምልቓቕ፣ እቲ ህግደፍ ከለልዩ እንታይ ክንገብር ይግብኣና ክንዘራረበሉ ዘለና እዩ። ናብ ተራ ናይ ዓሽከርነትን ትምክሕታውን ጽልኢ እዮም እናተኾስኮሱ ዓብዮም። ስለዝኾነ ኸዓ እቲ ናይ ብሓቂ ጸላኢኦም መን እዩ ከለልዩ ኣይከኣሉን ኣይበቕዑን። ጸላኢኡ ብንጹር ኣለልዩ ዘይፈልጥ ከኣ ኣንጻር መንን ብኸመይን ምስ መንን ይቃለስ ኣይፈልጥን። ጸላእቱ ካብ መሓዙቱ ፈላልዩ ክቃለስ የሸግሮ። ናብቲ ጸላኢኡ ዝነዝሖ ፕሮፓጋንዳ ክሰሓብን ክዛዙን ቀሊል ይኸውን። ኣይኮነን ዶ እዚ ሓድሽ ወለዶ፣ ነባራት ኢና ዝብሉ ተጋደልቲ እኳ ንምልካዊ ጉጅለ ክደናገጽሉን ክጽግዕዎን ንርእን ንዕዘብን ኣለና። እሞ እንታይ እንተገበርና ይሓይሽ? ነዚ ሓድሽ ወለዶ ሓላፍነትና እንታይ እዩ? ነዚ ክምልስ ብዝኽእል መንእሰይና ከካብ ዘለዎ ንምህናጽ ክንብገስ ንኽእል ዶ? ሓበሬታ ብቐጥታ ናብዚ ኣብ ስደት ዘሎ መንእሰይን ኣብ ውሽጢ ሃገር ኣብ ደድፋዓቱ ዝመውት፣ ዝስንክልን ዝበልን ዘሎ መሰትኡን ዘራኽብ ክስራዕ ይከኣል ዶ? ትሕዝቶ መልእኽትናኸ ወዘተ ዝብሉ ሕቶታት ኣልዒልና ክንዘራረበሎምን ብፍሉይ ኣገባብ ድማ ክንሰርሕ ክንብገሰሎምን ገሊኡ ብግሁድ ገሊኡ ድማ ብስቱር ክንሰርሓሎም ክንብገስ እዩ እቲ ዕላማ። እሞ ከሕጽሮ፣ ምኽንያቱ እቲ ናይ ምስያትካ ጉዳይ ካብ ንደግፎም ንዋጋእ ምስኣቶም ኣብ ጌጋ ኣገባብ ቃልሲ ዘለዉ ጨናፍር ናይቶም መንእሰያት ነዚ እንተነቒሖምሉ፣ ጸላኢኦም እንተለልዮም ጥራሕ እዩ ናይ ባዕሉ ናይቶም መንእሰያት ሓባራዊ ቃልሶም ክካየድ ዝኽእል። እሞ እንታይ እዮም እቶም ክግበሩ ዝኽእሉ? ኩሉ ከከም ዓቕሙ እዩ ዝብገስ። ክግበሩ ዝኽእሉ እንታይ እዮም ኣብ ዝብል ክንበጽሕ እዩ እቲ ብሓጺር ነዚ ከቕርቦ ዝኸኣልኩ። እሞ ናብ ገዛ ክፉት እዩ፣ ንዘራረበሉ። ንርኣዮ በሃላይ። ስለዚ ከምቲ ልሙድ ኢድና ሓፍ እናበልና ወይ እውን ዘጸግመና እንተኾይኑ ብቐጥታ ድምፂ ሂብና ወግዕና ክንጅምር ንኽእል። ናባኹም። ኣነ ግን እንተ ካባኻ እንተ ኣይሰምዓካን ጸኒሐ። ሰይድ። ድምፂ ይገብር ኣሎ ናይ ዳዊት። ዳዊት፣ እንታይ ሽሙ ግበራ? ዕፀዋ። Thank you. Go ahead, ሰይድ። Yeah, thank you, thank you. እዚ ብዙሕ ነገራት እንዲኻ ብሓንሳእ ከተጠቓልል ፈቲንካ። ሓንሳእ ሓንሳእ ክትሪኦ እንከለኻ ኣብቲ ሜዳ ሃገራዊ ፍቕሪ ጥራይ ድዩ ነይሩ፣ ንናጽነት ጥራይ ድዩ ነይሩ፣ ወይስ ኣይዲዮሎጂ ድዩ ነይሩ፣ ወይ ከዓ ከምኡውን እቲ ሓንሳእ ሓንሳእ ትጠቕሶ ዝነበርካ እቲ ሓተላ ባህሊ እውን ዝዓብለሎ ነይሩ እዩ። ሕጂ ብናተይ ተመክሮ ብሕፅር ክሪኦ እንከለኹ ኣብ ሚድል ኢስት እንከለና ኩሉ ግዜ እንታይ ዝብል ነይሩ፣ ጀብሃ ብናይ ዓሌት ወገን ወይ ከዓ ኣድሓርሓርቲ ዝኾኑ ጉጅለ እያ ትምራሕ ዘላ። ስለዚ ገስጋሲ ሓይሊ የድልያ ኣሎ እንዳበለት እያ ህዝባዊ ግንባር ፕሮፓጋንዳ ትወቀነ። ኢንፋክት ጀብሃ ከማን ኢላ ኣይትፈልጥን ዓማውያን እንተደይ ኮይኑ። ኣብዚ ኤውሮጳ ምስ መጻና ተረኣኸየ ድማኒ ከምኡ ይኮነን። እንታይ ደኣ ኣብቲ ዓንተው ክትብሎ ዝጸናሕካ ጀብሃ ናይ ኣስላም፣ ናይ ዓለታውያን፣ ናይ ወገናውያን ከምኡ ሕጂ እንታይ ኾን creates a confusion ከምዚ እንዳ ወድን እንዳ ጓልን ስነ ንበይኑ ዕለ ይውራ ዓይነት እዩ ነይሩ። But having said that ሕጂ እቶም ገሊኦም ግራጅዌትስ ነይሮም ኣትዮም ድበልካዮም ንዓቶም ድማኒ እዚ ፕሮብለም ናይ ግራጅዌት እንታይ እዩ? ልቢ ጎበዝ ኣብ ደረቱ እዩ። ምክንያቱ ኣይተመኮረን፣ ኣይ ማሲ ፊሎዞፊካሊ ኣይበሰለን። ስለ ደይበሰለ ድማ እንታይ ይኸውን? ከምቲ ቀደም ዝበሃል ነበረ፣ ምስ ሰብኡት ውዒልካ ምስ ወነጣጡ ኣብ ዓራት ኮይኑ ዝምሸጡ ፍርቂ መፅሓፍ ኣንቢቦም ዝካትዑ ይመፅእ። እዚ ከዓ እንታይ ይፈጥረልካ? ሓንቲ ነገር ትጀምራ እሞ ከተብስላን ከተዕምቋን ኣይትኽእልን። ይሓፅረካ ትንታነ፣ ይሓፅረካ ፊሎዞፊ። ኣብ ርእሲኡ ድማ ህዝባዊ ግንባር እዚ ኩሉ ብደገ ዝመፀ ኣብቲ ናይ ሕጂ ክዝረብ ፀንሐ ናይ ማርክስ ዶ ናይ ሌኒን ዶ ናይ ማኦ ፊሎዞፊ፣ ከምኡ እውን ኣብቲ ዓዲ ዓረብ ዝነበሩ ከዓ ናይ ባዕሲ ፊሎዞፊ ሒዞም ምስ መፁ ከዓ ነዚኦም ከዓ ብምንታይ ገይራ ኮሲራቶም? ኣብዚ እኳ ሕጂ ዘድልየና ዘሎ ምሁር ኣካል ጥራይ ኣይኮነን፣ ጨቋር ዳንጋ፣ ጨቋር ዳንጋ እናበልካ ንሳቶም ከዓ እቶም በዓል ውዝዕዎን እዮም። ሕጂ እንታይ እዩ ኩሉ ግዜ ትሪኦ ከለካ ወላ እኳ እቲ ኮር ናቱ እቲ ቀንዲ መበገሲኡ ሃገራዊ ፍቅርን ናፅነትን ሰላምን ነብሰ እንታይ እዮም ዝበሉ ሰልፍ ኢንዲፐንደንት ዝኾነ ዓዲ ክትሃንፅ ግበር ዳ እምበር እቲ መንገዱ ግን ብዙሕ ካሕመጥመጥ ዝበለ ነይርዎ እዩ። እሱ ከዓ ከምቲ ቀዲምና እውን ክንብሎ ዝፀናሕና ቅድሚ ሬኮርድ ምጅማርና ብዙሕ ነገራት ዝተገብረን ብዙሕ ነገራት ተኣልመን ኣሎ። ክሳብ ሕጂ ኣብ ፅሑፍ ዘይሰፈረ እንታይ ደኣ ቤሎ ቤላ ከምዚ ሕጂ እዞም ሓደ ክልተ መፅሓፍ ክፅሕፉ ከለዉ ተመክሮ ናይ ሰውራ ኢሎም በጨቕ በጨቕ ዘብልዎ ብከምኡታት ዝወፅእ ደኣሉ እምበሪ ብታሪክ ዝተሰነደ ነይሩ እንተዝኸውን ኣብዚ ኩሉ ኣይምወደቕናን። ሓደ ግዜ ይዝከረኒ ሓደ ኣብቲ ናይ ዳች ጋዜጠኛ እዩ ነይሩ ከይዱ ኣብ ኣስመራ በፂሑ ምስ መፀ ነዊሕ ገይሩ what do you think ገለ ኢለዮ። It's a missed opportunity. ኩሉ ግዜ እታ ተጀመረት ኣክንዲ ትበስል እንታይ ይኸውን? ንዓ ገዲፎም ሓንቲ ሓዳሽ ኣሊሞም ዶ ይፀንሑ? ሽዑ እንታይ ይኸውን? ከምዚ ናይ ቆልዓ ኸውን እቲ ኣቴንሽን ስፓን ናይቲ ህዝቢ፣ ኣቴንሽን ስፓን ናይቲ ሕብረተሰብ ሓፂር ይኸውን። ካብ from moment to moment ክነብር ዳ እምበሪ ቀፃሊ ኣርሒቑ ክትጥምት ኣይክእልን። ምክንያቱ ኣርሒቕካ ተጠመትካ ቅርፀት ከብዲ፣ እንተተዓመትካ ዑረት ዓይኒ ኮይኑ ንነብር ኣለና። እዚ ከዓ እንታይ እዩ? ንታሪክና ከይንፍትሽ፣ ኣሕሊፍና ከይንህብ ክንብል ኣብዚ ኩነታት እዚ ወዲቕና ንርከብ ኣለና። So the solution እንታይ እንተ ኢልካ፣ ንኣብነት ሕጂ ኣነ ኣብቲ 1991፣ 92 ብሕልፊ ድሕሪ እቲ ሬፈረንደም እንታይ እብል ነይረ? እዚኣ ሕጂ እንድሕር ደይተገይራ ናሽናል ሪኮንሲሊየሽን ንዳሕራይ is going to be much more difficult። ምክንያቱ እቲ ፕሮብለም እንታይ ይኸውን? ካብ ዓቕምኻ ካብቲ ትሓስቦ ዘለኻ ንላዕሊ እሞ ይኸውን። ሽዑ እንታይ ይኸውን? Let it go, let it be፣ ከምዚ water under the bridge፣ ግደፎ እስኪ ዝውሕዚ ይኺደልና ጥራይ፣ እንኳዕ ዶ ኣብዚኣ በፃሕና፣ እንኳዕ ዶ ሰብኣይ ዝወረደልና እምበር ይኸውን። ግን ኣብ ምውራዱ ከዓኒ ከምዚ እንታይ ዓይነት ፀገማት ሒዙ ክመፅእ ኢኻ? Nobody knows. There's a lot problems ahead of us. Are we ready for that? I don't know. That remains to be seen. ንግዜ ንገድፈሉ ይብል። Thank you very much. Thank you, ሰዒድ። እሞ ንሕና ምእንቲ እቲ ብሓቂ ምእንቲ እቲ ሓድሽን ቀጻልን ወለዶ ሃገሩ ክቆጻጸር ክኽእል፣ ስልጣኑ ምስራሕ ክበቅዕ ክኽእል፣ ብድሕሪኡ እውን ናይ ሰላምን ብልጽግናን ሃገር ኮይና ክመርሓ ክኽእል እዩ እቲ ቃልስና። እሞ ኣብ ከምዚ ዝጠቐስክዎ ኩነታት ዘሎ መንእሰይ እንታይ እዩ እቲ ክሕግዞ ዝኽእል? ንሕና ኸ ተራና እንታይ እዩ? ምክንያቱ ፅባሕ ተሓተቲ ኢና። ዕድመ ሃልዩና ብዝኾነ ይኹን ለውጢ ኣብ ዝመፃሉ እቲ ንቡር እቲ ውላድ ካብ ወላዲኡ እንታይ ይወርስ እዩ? ሓረስታይ እንተኾይኑ ኣቦኡ ገና ንእሽተይ እንከሎ 6 7 ዓመት ኣብ ቅድሚኡ ዕርፊ ኣጨቢጡ ብዕራይ ኣብ ዝንቀሳቐሰሉ ንቕድሚት ኣብ ዝጎየሉ ጎርበጥበጥ እናበለ መሰንገሊኡ እናሃረመቶ ዕርፊ እዩ ዝመሃር። ምሕራስ ለሚዱ ምዝራእ ለሚዱ ማለት ኣይኮነን። ምዝራእ ከዓ ይምህሮ በብሓደ። እሱ እውን እቲ ዝዝራእ እኽሊ ነንበይኑ እዩ። ጣፍ ከም መሸላ ኣይኮንካን እትዘርኦ። ኩሉ ዓተሩ ጣፉ ንሂጉ ከመይ ጌርካ ትዘርእ ይምህሮ ማለት። እዚ ተማሂሩ እናዓበየ እናዓበየ ወዲ 16 17 ዓመት ክኸውን እንከሎ even 18 years old ከይበፅሐ የመርዖ። ተመርዕዩ እታ ጓል ንዮ ትኸይድ፣ እታ መርዓት ትምለስ፣ ምልሶት እንታይ ዶ እንታይ ዶ እናተባህለ ሰኻ ካብኡ ንታሕቲኣ ከዓ ዝዓብዩ ትፀንሕ ማለት እዩ። ገና ቲንኤጀር እንከላ probably 15 16 ኣብ ትበፅሓሉ፣ ንሱ ከዓ 18 19 ኣብ ዝበፅሓሉ ተበፂሑ እዩ ሓዳር ይወፁ። ከም ኣቦኡ ገዛ ተሰሪሑ፣ እዛ ንእሽተይ መርዓት ቆፎታታ እናሰርሐት ሓሪሱ ኣደፋሪሱ ዝኣቱ ሰብኣይ ምዃን ካብ ኣቦኡ ዝወረሶ፣ እሳ ከዓ ካብ ኣዲኣ ዝወረሰቶ ገይሮም እዮም ሓዳር ዝገብሩ። ሕጂ ንሕና ሓዳሮም ክወፁስ እንታይ ፈርኒሽ ንገብረሎም? እቲ ንዓኣቶም ሓቢርና ክንምህሮም ዘየኽእለና ዘሎ ነገር ወይ ከዓ ሓባራዊ ስጉምቲ ናይ ምውሳድ ትምህርቲ ብተግባር ከነርእዮም ዘየኽእለና ዘሎ ነገር ካብ ሕማቕ ወላዲ ንላዕሊ መግለፂ ክህልዎ ኣይክእልን። ሕማቕ ወላዲ እንድሕር ሃልይዎ ንፉዕ ሓረስታይ ክኸውን ኣይክእልን እዩ። ምክንያቱ ኣቦኡ እዩ ዝምህሮ እቲ ማሕረስ። ሓዳር እተልዕል መንእሰይ እንተዘይኮይና ሰፍያ ቅርጫቱ፣ ሌማቱ፣ መብልዒ ቁርሱ ክትሰርሕ፣ እቶና፣ መጎጎኣ፣ ቆፎታት ናይ እኽሊ ክትሰርሕ ዘይትኽእል እንድሕር ኮይና ንፍዕቲ በዓልቲ ሓዳር ክትከውን ኣይትኽእልን። ስለዚ ንሕና እንታይ ቀሪብና ኣሎ? ምቕራብስ ይትረፍ። ኣብዚ ሕጂ ይቃለሱ እኮ ኣሎ። እቲ ቃልስታቶም ሓደ በዚ ይብል፣ ሓደ በቲ ይብል፣ ሓደ በዚ ይብል፣ ሓደ በቲ ይብል። ይኹን እምበር እቲ መንእሰይ ይቃለስ ኣሎ። እቲ ካሊእ መንእሰይ ከዓ ከምዚ ኣቐዲመ ዝጠቐስክዎ ዝመፅእ ዘሎ መንእሰይ ኣብ እንድላሎ ዘሎ እዩ። ሓደ ሰለስተ ኣርባዕተ ኣሕዋቱ ገሊኦም ኣብ ሜዳ ተሰዊኦም፣ ገሊኦም ከዓ ኣብ ባድመ ተሰዊኦም። ስለምንታይ ኢሉ ክሓትት ኣብ ክንዲ ምኽኣል፣ ዋእ ይበልዎም እምበር ክብለካ እንከሎ እንታይ እዩ ዝብለካ ዘሎ? ሕነ ናይቶም ዝተሰውኡ ዝፈድየሉ ዘሎ ህግደፍ ኮይኑ ይስማዕ። ነተ ደቂ ሃገር ይቃወሞ ይበሎ፣ ነቶም ጸላእትና ኢሉ ዝሰርሖም ናይ ከባቢና ሓይልታት ከዓ ይበሎ። ስለዚ እንታይ ኢና ክንገብር ዝግብኣና? ነፍሲ ወከፍና ንነብስና ክንፍትሻ ይግብኣና። እቲ ኣነ ክብርብሮ ዝደሊ ንሱ እዩ። እወቶም ኣብ ወፃኢ ዘለና ወሊድና እንተኾይንና ኣብዚ ብክዕወትሉ ዝኽእል መገዲ ኣዕቢናዮም እንተኾይንና እሞ ኣብቲ ቃልሲ ናብ ሃገርና ክንጥምት እንከለና ከመይ ጌርና ኢና ነዚ መንእሰይ እዚ ማዕረቶም ደቅና ወይ ደቂ ካልኦት ክንሪኦ ንኽእል? እንታይ ክንገብረሉ ንኽእል? ዶስ ሊፕ ሰርቪስ ብኣፍ ምውርዛይ ጥራሕ ኢና እንፈልጥ እሞ ንሱ ከዓ ኣብ ሕድሕድና ዘገራጭ ዘቀራርብ ኣብ ክንዲ ዝኸውን which ንዓቶም ነዚ ናይ መንእሰይ ናዕቢ ኤግዛምፕል ናይ ምጥርናፍ ኤግዛምፕል ናይ ኤርትራውነት ከምዚ ሙዚቃ ዝሰማዕናዮ ኮይኑና ተሪፉና ንሕና ኢና። ኣይትፈላልዩና፣ ኣይንፈላለ። ስለዚ እንታይ እዩ ክንገብር ዝግብኣና? ኣብቲ ከርሰ ነገሩ ኣቲና ክንዘራረበሉ ክንክእል ምእንቲ እዩ። ምክንያቱ ብዙሕ ግዜ እናተዘራረብና እናተዘራረብና ንኸይድ ኣብ ሓድሽ ኣርእስቲ ከዓ ንኣቱ። ግን ምናልባት እስከ በዚኣ ንፈትን፣ በዚኣ ቻለንጅ ንግበር። ንኩሉ እቲ ኣብ ቃልሲ ኣለኹ ዝብል ከምኡውን ናብቶም መንእሰያት ብንእሽተይ ከድምዕ ይኽእል እዩ እንብሎ ፃውዒት እንተጌርና ብውሕዱ ኣቕልቦ ክረክብ ይኽእል እዩ ብንብሎ ኣገባብ ክንሰርሕ ንኽእል ዶ? ኣብ ሎሚ ዝውዳእ ዘይኮነ ኣብ መጻኢ ኣኼባታትና ካብ ሓደ ተበጊስና ናብ ካልኣይ፣ ካብ ካልኣይ ናብ ሳልሳይ እናዓበና ከነተግብሮ እንኽእል ምጅማር ይከኣል ዶ? ይከኣል ዶ እየ ዝብል ዘለኹ ንባዕሉ። ንጀምር ኣይኮንኩን ዝብል ዘለኹ። ምኽንያቱ ብዙሓት ከምቲ ትፈልጥዎ ኣብ ብዙሕ ጀሚርኩም፣ ኣብ ብዙሕ ጀሚርና ምዃን እናኣበየ ዝኸደ እዩ። ንጋባእ ካብ ንጋባእ ኢሉ ዝፍጠር ምስ ሓንቲ ጥራሕ ጀሚሩ ንቓልስና ኢሉ ኣይኮነን። ስለ ዝኾነ ከዓ ኣብ ምግርጫው የብሉ፣ ኣብ ምሕማይ የብሉ፣ ኣብ እዚ ናብዚ ዝኸይድ ዘሎ ዘይብሉ። እምበኣርከስ እዝን እዝን ካብ ኮነ ነቲ ዝኣተናሉ ዕላማ ዝሰማማዕ ኣይኮነን። ጠጠው ኢልና ኣለና። ተወዲኡ። ምኽንያቱ ክትጋጮ ምግርጫዋት ይወልድ። ስለ ዝኾነ ተመሊስካ ትሪኦስ ሓዲግካዮ ትኸይድ እዩ። ኣብ መስርሕ ቃልሲ ክንራኸብ ምዃንና ስለ ንፈልጥ ጥራሕ ጠጠው ኢልና ማለት እዩ። ሕጂ እዚ እንታይ ክንገብር ንኽእል ዝበልክዎ፣ እዝን ክንድዝን ቁሩብ ኣልዒልና ክንዘራረበሉ እንተኽኢልና ኢለ። ካሊእ ኤንሃንስድ ክኸውን ዝግብኦ ወላ መበገሲ እንተዘይወሰድና ጽቡቕ ገለጻ ናይቲ መንእሰይ ዘለዎ ሽግራት ክንሪኦ እንተፈቲና እውን ባይታ ናይቲ ዝመጽእ እዩ ዝኾነና። ብወድዓውነት ክንሪኦ ክንፍትን ማለት እዩ። ብቤላ ቤሎ ዘይኮነ ብወድዓውነት ክንሪኦ ክንፍትን እንተኽኢልና፣ ከም ዝበልክዎ መንጸፍ ናይቲ ኣብ ዝመጽእ ክንገብሮ ንኽእል ክኾነና ይኽእል ማለት እዩ። ስለዚ ኣብዚ ርእይቶኹም ክትህቡ ወይ ከዓ ክትሓትዎ እትደልዩ፣ እንታይ ማለትካ እዩ እዚ ክትብልዎ እትደልዩ፣ ወይ እውን ከምቲ ኩሉ ግዜ ዝብሎ፣ ኖ፣ እዝን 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 ጌጋ እዩ፣ ብከምዚ ኣቕሪብካዮ ዘለኻ፣ ስለዚ ኢሉ ክነቅፍ ዝደሊ። ኩሉ ግዜ ነቐፌታ መምህርና ኢና እዩ ኢልና ኢና ንኣምን። ንስለ ዘረብኡ ዘይኮነ ብተግባር። ክምለሰኩም ዶ መምህር? ሕራይ ሰላም ፍትዊ፣ እንኳዕ ደሓን መጻእካ። ቀጽል ሰይድ። ክዛረቡ ደልዩ እንተለዉ፣ it's okay፣ ምኽንያት ካልኣይ ኖ፣ ኖ፣ ኣይኮነን። ኦኬ፣ ኦኬ። እቲ ጸገምና ኣብቲ ታሪኽና እዩ ዘሎ። ንዕኡ ከየመዓራረና ንቕድሚት ክንስጉም ኢልና ምሕሳብ ብጣዕሚ ኣሸጋሪ እዩ። ምኽንያቱ እቲ ቀደም ሜዳ ክንወጽእ እንከለና፣ ከምቲ ኣቐዲምና ንብሎ ነበርና፣ ንፍቕሪ ሃገር፣ ነቲ ሓንቲ ደይትምለስ ራእሲ ማል ዝኾነት ህይወት ንዓኣ ክኸፍል ቅሩብ ኮይዱ ነይሩ። ኣብ ሜዳ ምስ ከደ ብሕልፊ ህዝባዊ ሓይልታት፣ ህዝባዊ ግንባር ኢላ ካብ መጸሉ ግዜ፣ እቲ ናይ ጀብሃ ዝነበረ ንዕኡ ክትድምስስ ክትብል እንታይ ይኸውን፣ ካብኡ ዝዓበየ ኣብ ዘይተኣደነ፣ ኣብ ናይ ብሄራት፣ ኣብ ናይ ቋንቋ፣ ኣብ ናይ ሃይማኖት፣ ኣብቲ ሓተላ ባህሊ ናይ ሕብረተሰብ ተመሊስና። እሱ ከይጸረግና ድማ ንቕድሚት ክንከይድ ኣይኮን። ምኽንያቱ ሕጂ ኣብ ዕብለላ፣ ኣብ ምግባት፣ ኣብ ምዝማት ጥራይ ኣቲና። ሕጂ ብዙሕ ግዜ ድማ መንእሰያት ገለ ኢልና ንዛረብ። መንእሰያት ክልተ ዓይነት እዮም። ኢንኩቤትድ ኣሎ፣ ኣሎ ኸዓ ፍሪ ሬንጅ፣ ልክዕ ከምዚ እንቋቑሖ እዩ። ኣብ ዓድና ደርሆ እንተ ዳሪእያ፣ ሽር ሽር እንዳበለት ናብ ኔው ኔው ነጀው ኢላ ትጎይ እሞ፣ ኣብትን ካብትን እንዳኸድካ ነቲ እንቋቑሖ ትኣርዮ። ኣብዚ ግን is different። እዚ ሕጂ ዘለናዮ ናይ ቴክኖሎጂ እንተ ደኣ ኮይኑ፣ እንዳገማጠልካ ከም ኣብ ሓዊ ከም ዘሎ ኢኻ ተብሎ። ሳዋ ድማኒ is an incubator። ከምኡ ገይራ ካብቲ ንሶም ዝሃብዎም መድሃኒት፣ ካብቲ ንሶም ዝሃብዎም ፊሎዞፊ ንላዕሊ ኣስፊሖም ክጥምቱ ኣይክእሉን። ወጮ ተገምጠልካዮ ወጮ ክኸውን ኣሎ። ሓንሳ ሓንሳ ካብዚ መንእሰይ ካብ ዓቕምና ንላዕሊ ንጽበ ኣለና። እቲ ናይ 60ታት ናይ 50ታት ዝነበረ መንእሰይን እዚ ሕጂ ዘሎ መንእሰይን ሓደ ኣይኮነን። እቲ ኣብ 50ታት ኣብ 60ታት ዝነበረ ሓላይ ሕብረተሰብ፣ ፈታው ናጽነት፣ ፈታው ፍትሒ ነይሩ። ሕጂ ግን ከምኡ ይኮነን ዘሎ። ሕጂ እንታይ እዩ ዘሎ? ከመይ ጌርና ጸቒጥና ንነብር? ምክንያቱ ንሳ ይተምሃራ። That's the only way you can move forward. As long as that remains, እቲ ትምህርቲ እቲ ፊሎዞፊ እቲ ከይተበትከ ግን ሓድሽ መድረኽ ክትጽበ ኣሸጋሪ እዩ። ምክንያቱ ንሪኦ ኣለና ካብ ኩናት ናብ ኩናት፣ from one fire to the other እዩ ዝኣቱ ዘሎ። ብኢትዮጵያ ይተርፍ ሕጂ ክልተ ሰለስተ ግዜ ኩናት ኣቲና። ኣብኡ ዝጠፍአ መንእሰይ ኣብ ምንታይ ኣትዩ ይበሃል? ኣብ ምንቲ ምንታይ ሞይቱ ይበሃል? ብነጎሽዬሽን ክፍታሕ ይኽእል ዶ ነይሩ? እወ፣ ግን ኣይተመርጸን። ንምንታይ ኩናት ተመሪጹ? ምክንያቱ ኣፍሪቃ ጀነራሊ ብጋን ላንጉጅ ደኣ እምበሪ ብሓይሊ ናይ ዘተ ትኣምን ክሳብ ሕጂ ወለዶ ኣየጥረየትን። ስለዚ as long as that remains to be the case፣ ንሕና ድማ ወላ እኳ ሓንሳ ሓንሳ ንሕና ኤርትራውያን ፍልይ ዝበልና ኢና፣ ከም ዝገበርና ኢና፣ ብቕልጽምና ደምጻና ኢና ገለ ኸኣ ንብል እምበሪ፣ ኣብቲ ተሓሳስባና ግን ካብቶም ካልኦት ኣፍሪቃውያን ንፍለ ኣይኮንናን። ዘየፍልየና ኸኣ እንታይ ደራሪኻ ክሳብ ሕጂ ኣብ 30 ዓመትሲ ባይቶ ዝበሃል ከማን የብልናን። ዩኒቨርሲቲ ዘይብላ ኣብ ኣፍሪቃ እንተላ ኤርትራ ጥራይ እያ ብኮሌጅ ትኸይድ ኣላ። ዋይ? ዳዘወይ ከምኡ መሪጹ እቲ ሰብ ማለት እቲ ዝዕብልል ዘሎ ግሩፕ ወይ ከዓ እታ መሪሕነት ሒዘ እየ ዝብል ዘሎ ጉጅለ ብኸምኣ ብድሕረይ ሳዕሪ ኣይትብቆል ብኸምኡ እዩ ዝኸይድ ዘሎ። እነን እዚ ከዓ ኣብ ምንታይ simmering from underneath ብታሕቲ ትዕትዕ ይብል ኣሎ። Is it going to be a tsunami ኮይኑ ድዩ ተተኩሱ ክወፅእ? Allah knows best. Thank you. Thank you ሳይድ። ሕጂ እቲ ካብቲ ዝበልካዮ ሲ ሓንቲ ሕቶ ሓተካ ዝደሊ እንታይ፣ ካብቲ ዝተምሃሮ ክወፅእ ኣይከኣለን። ሕሰቦ ሓደ ቲኔጀር ሃገራዊ ፃውዒት ተላኢኹ ከይዱስ ስድርኡ ብሽግር ስለ ዘለዉ መፂኡ ክረድኦም ስለ ዘለዎ ዝኾነ ዝስራሕ ረኺቡ መፂኡ ሓደ ጀነራል ዕቑባ ይገብር። እዚ እቲ ጭቡጥ እንደ ዝነግር ዘለኹ ዕቑባ ይገብር። ሕጂ እቲ ጀነራል ዕቑባ ዝኾነ ዘሎ እንደገና ከይውሰድ፣ ተኣርዩ ከይውሰድ እዩ። ሕጂ ዕቑባ ክኾኖ እንከሎ እተን ዝወሃብኦ ዝነበራ ፖኬት ማኒ ኣብ ኣገልግሎት ከም ዘለዎኦ ናብኡ ይሓልፋ፣ ናብቲ ጀነራል። ስምምዖም። ካልኣይ ካብቲ ሰሪሑ ዝረኽቦ I don't know how much percent it is ከዓ ወርሒ ወርሒ ይኸፍል ወይ ከዓ ብዕለታዊ እቶቱ ይኸፍል። ብኸምዚ መንግስቲ እዩ ዝበሃል ኣዕብይዎ። ሕጂ እንታይ ዝፈልጥ ንሱ? እዚ ዓይነት መንግስቲ እዩ ዝፈልጥ። ከምዚ ኢሉ እናኸደ እንከሎ ንርእሱ ክኽእል ኣይከኣለን፣ ንስድርኡን ብግቡእ ክሕግዝ ኣይከኣለን። ነቲ ዓዲ ጠንጢንዋ ወፂኡ። ግን እቲ ፖለቲካል ስትራክቸር እንታይ እዩ? ስለምንታይ ከምዚ ኮይኑ? ክቕየር ኣለዎ። ኣብ ምቕያሩ ከዓ ጊጋ እማኣሚን ግደ ናተይ እውን እዩ ክብል ይግብኦ፣ ግን ኣይኮነን። ስለዚ ንሕና ካብታ ምሂሮም ዘዕበይዎ ኣተሓሳስባ እንታይ እንተገበርና ኢና ክነውፅኦ ንኽእል? ክነውፅኦ ይንኽእል ኢና ክንብል ኣይንኽእልን ኢና። ከምኡ ኣብኡ ከምኡ ዝብል እንተበፂሕና ብዛዕባ ሃገር ምቅላስና ጠጠው ከነብል ኣለና እዩ ክብል ኣነ። ክሪቲካሊ ክበፅእ ኣብኡ ክንልወጥ ዝከኣል እናተቐጠቓለለ ክቃለስ ኣብ ዝኽእለሉ ደረጃ ክበፅሕ፣ ብኣንፃሩ ከዓ እቲ ፈፂሙ ሞተይ ምስ ኢሳያስን ህግደፍን ዝብል ብሓደ ወገን ክጠቓለል እሞ ምእንቲ ሃገርን ህዝብን ክትቃለስ እንከለኻ ክልተ ትዋግኦም ኣለውኻ። ህግደፍን እቲ ምስ ህግደፍ ቆሪፁ ዝኸይድ ዘሎ ብቕሉዕ ከዓ ትቃለሶም ማለት እዩ። ብቕሉዕ ትቃለሶም ማለት እዩ። ስለዚ ንቕድም ክንወስዶ ዝግብኣና ስጉምቲ ከመይ ጌርና ኢና ነዚ ከምዚ ዝኣመሰለ ኣተሓሳስባ ክንልውጦ ንኽእል? ከምታ ዝመሃሮ ሪቨርስ ጌርና ክንምህሮ ኣለና ማለት እኮ። ሕጂ ከምዚኦም ዝኣመሰሉ እወ ንፈልጥ እንዲና፣ ከምዚ እንዲ ገይሩና፣ ከምዚ እንዲ ገይሩና፣ ከምዚ እንዲ ገይሩና ኢሎም ዝምልሱልካ ኣለዉ። እሞ ስለምንታይ ኣብ ኣክቲቭ ቃልሲ ኣንጻር እዚ መንግስቲ እዚ ዘይትኣትዉ? ከምኡ ገይሩኩም ንብዙሓት ኣሕዋት ኣሓትኩም ከምኡ ገብረሎም ኣሎ። ስድራኹም ኣብ ከምዚ ኩነታት ዘለዉ ብሰንኩ እወ ንስኻትኩም ካብዚ ለይትን መዓልትን ኢልኩም ዝሓመሙ ንመድሃኒት፣ ዝተጠመዩ ንምግቢ ትቃለሱ ኣለኹም። እዚ ግን መፍትሒ ኣይኮነን፣ ዘላቒ መፍትሒ ኣይኮነን ኢልካ ከተውግዖም እንከለኻ ሓደ ሓደ ሕቶታት የልዕሉ። ንምሳሌ እሞ እቶም እቲ ቅድሜና ዝተቓለሱ እንታይ ገይሮም? ኣበይ በፂሖም? ኣበይ ኮንና? ከመይ ጌርና ክንቃለሶም? ንስኻትኩም ኢኹም ትሰርሕዎ እቲ ቃልሲ። ክትቃለስሉ ዘኽእል ባይታ ኣሎ ካብ ምባል ካሊእ ክትብሎም ትኽእል ነገር የለን። ሕጂ ነዚ ከመይ ጌርና ኢና ኣጠቓሊልና ቅውም ነጋሪ ብዝኾነ፣ ቅውም ነገራዊ ብዝኾነ ኣገባብ ክንቅርበሎም እንኽእል? ዋላ ክንሓምዮም እንተኾይንና እውን ከመይን እንታይ ንኸድምዕን ጌርና ንሓምዮም? እዚኣ ሕቶ ናባይ ድያ? ክንቀርብ ኣለዎ ንብል እሞ፣ እወ፣ ከም እንታይ እንተገበርና ኢና ነታ ዝበልካያ ተማሂሮማ ዝዓበዩ ሪቨርስ ክንገብራ ንኽእል? Do you have any suggestions ክብለካ ኢለ። እምቧ፣ እንታይ ክንገብር ዲና ደገ ወፂና? ካብኦም ወድኾምን ክንወፅእ ኢልና እንዲና። ስለዚ ሲ፣ why do we repeat ነቲ ቅድሚ ሕጂ በምሓራ ይግበር ነይሩ? ምክንያቱ ነይሮም ሻለቃታት ሽሞም እኳ ክንፅውዖም ንኽእል ኢና፣ ዘፍርህ ነገር የለን። ገሊኦም ሞይቶም እዮም፣ ገሊኦም ከዓ ሰንኪሎም ኩድም ኢሎም ኣለዉ። ድኳን ድኳን እንዳኸዱ፣ ገዛ ገዛ እንዳኸዱ ክንመልሰኩም ኢና፣ ከነብለኩም ኢና ዝብሉ፣ ኣብታ ቤት ማእሰርቲ ዝብሉ ነይሮም። ብርቱዓት ተባዓት ኣቦታት ከዓ ኢሎሞ፣ ሰብኣይ ተኾንካ ሕጂ ትመልሰኒ ዝብሉ ከዓ ነይሮም እዮም። ስለዚ እዚ ሞለስ ካብ ናጽነት ናብ ባርነት ደምልስ እንታይ ኣሎና? እቲ ጀነራል ካብቲ ዝምዝምዞ ዘሎ፣ ዝምዝመዝ ዘሎ መንእሰይ ብምንታይ ይፈልጥ? ኩሉ ወዲ ሃገር እንድዩ። እቲ ጀነራል ድዩ ናጻ ኣውፂና? ንሕና ደይኮናን። ተሰዊኡ ፈቐዶ ጎቦ፣ ፈቐዶ ሽንጭሮ፣ ፈቐዶ ገደል ጸዲፉ ደምፅኣሲ ተገምጢሉ ከምዚ ክገብር፣ እዚኣሲ ብትኳቦ ተዋህበት ዓዲ ኮነትን ከምዚ በዓል ዌስት ኣፍሪካ በሎ፣ ሕጂ ጋና፣ ናይጄርያ፣ ሱዳን ገለ ብቐረብኡ እንድንህልካ። እወ፣ እሞ ሕጂ እዚ ኩሉ ጎረቤትና። ኤግዛክትሊ። ካብኡ ክትወፅእ፣ ንምንታይ ሓራ ኮይንካ ብመሰልካ ተሓሊልካ ክትነብር ዘይምፍቃድካስ እንታይ እዩ? ክሳብ መዓስ ኢኻ ከምዚ ቀደምሲ፣ ዝከረኩም እንተኮይኑ ኩዕሶ፣ ሓማ እንድሕር ስዒራ፣ ሓማ በል ክትድረር ይብሉኻ እሞ፣ ሓማ ትብል ኣውርደሉ፣ ሓማ በል ኣውርድሉ ይብላ። መጠርሱ ምስ ጸገም እንታይ ኢልዎ? ዕጭ በል ኢልዎ። ሓማ በል ኢልዎ። ዕጭ በልኩ እንታይ ትገብር ሕጂ ኸ ኢልዎ። ሕጂ እቲ ሓደ ኢልዎ፣ በዚ ገይረ ፍግመካ ኢልዎ። እቲ ሓደ ድማ ኪድ ከም ዝበልካዮ ኸይድ። ሕጂ ንሳ ፈሪሕካ ሞት፣ እዚ ኣሳፊሕካ ሞት፣ ተኾርሚኻ ሞት እያ። ሞት ብሞቱ ድማ፣ one cannot make me an inferior without my consent። ክሳብ መዓስ ኢኻ ተንበርኪኽካ ክትነብር? That's how it should be. You need to break that cycle. ልክዕ ከምዚ ብጋዛ ዝተረኽበ እዩ። በዚሕዎም ኣቢልዎም። ንሕና እውን ከምኡ ንነዊሕ ግዜ ስለ ተሳቐና ኢና ደገ ንወፅእ ነርና እምበር ናይ ጠበንጃ ሕማም ሃልዩና ኣይኮነን። ኣብ በረኻ መዓት ኣራዊት እንዳተነኸስካ እንዳተላሕፀፅካ ክትነብር። ንምንታይ ደኣኒ ፍቕሪ ሃገርን ፍቕሪ ናፅነትን ሓዲሩና እዩ። ናብኡ ክንምለስ ኣለና። ናብ ታሪኽና፣ እቲ ፀገምና ኣብ ታሪኽና እዩ ዘሎ ዝበልኩኻ ከዓ ንሱ እዩ። ታንክ ዩ። ኦኬ። ሄሎ፣ ሄሎ፣ ሄሎ። ሄሎ ፀጋይ። ብዙሕ ግዜ ፀጋይ ፀጋይ ኢለ እዛ ድምፂ ግዲ ትሰርሕን ነይራ። ኣይትሰርሕን እያ። ከመይ ቀኒኹም? ደሓን ዲኹም? ይመስገን ነው። ከመይ ቀኒኻ? ይመስገን ነው። እወ፣ ብዙሕ እንዲኹም ኣዕሊልኩም፣ ብዙሕ ከዓ ኣዘኻኺርኩምና፣ ንድሕሪት መሊስኩምና ናብቲ ግዜ ሰውራ መፂኹም። ፅቡቕ እቲ ኣልዒልኩሞ ዘለኹም ኣጀንዳ እኳ ፅቡቕ ናይ መሓቂ ግን እወ፣ ሕጂ ጠቕሊልካ ናብቲ መፍትሒኡ እንድዩ። እቲ ቅድም ኣብ ሜዳ ሲ 76 75 ገና ተምሃሮ ከለና ሲ እዚኣ ሻዕብያ መጀመርያ ንኸበሳ ኣብ ትወፃሉ ዝነበረት ካብ ሻሙናይ ክፍሊ ንላዕሊ ሲ ኣየድልየናን እዩ። ኣብ ዓዲ ኮንኩም ተሓባበሩና፣ ጨጓሪ ዳንጋ እዩ ዘድልየና ዝብል ክስታይ ነይርዋ። ሕጂ ነቶም ሓረስቶት ገለ ዘይፈልጡ ናይ ብረት ስምዒት ዘለዎም ወሲዳ ነቶም ተምሃሮ ቁሩብ ትምህርቲ ዝነበረና ከልኪሎምና። ክገርመካ ሕጂ እታ ዝጥቀሙላ ነበሩ እቲያ ቃልስና ሓድሽ ዲሞክራሲ እዩ፣ ናይ ደርቢ ሸቃላ እዩ ገለ ዝብል መታለሊት እያ ነይራ። እታ ኣበይ ዝፈረየ ሸቃላይን ሓረስታይን ደኣ ሰውራ ክመርሕ ክእል ገለ ካብልዋ ነይሮም ካድራት ናይ ጀብሃ። ሕጂ እቲ ኩሉ ፀገም ናይ መትከል ድዩ ውድባዊ ፕሮግራምካ እንታይ እዩ እንተኢልካዮም ከማያ ነይራ ድፍን ዝበለ ስኢላ። ሕጂ ጀብሃ ከዓ ብሃገራዊ ቅዋም ዝምራሕ መንግስቲ ንምትካል ንቃለስ፣ ንግዚኡ ብምሁራን ሰውራውያን ንምራሕ ኢላ ሕግታት ኣቑማ ክልተ ሃገራዊ ጉባኤ እውን ገይራ እያ። ሕመቕ ይፀብቕ። ሕጂ ጀብሃ ከም ጎዱፍ እያ ነይራ። ጎዱፍ ንበላ እንታይ ማለት እየ? ኩሉ ዝምባሌታት ዘለዎ ጓሳ ድዩ ገለ ድዩ ገለ ድዩ ዝጠረፈት ነይራ እያ። ብዙሕ ጌጋታት ነይሩ እዩ፣ ብዙሕ ፅቡቅ ነገር ከዓ ነይሩ። እንተወሓደ እቲ ተጋዳላይ ስለምንታይ ይቃለስ ኣሎ ኣብ ምፍላጥ ዓብዪ ግደ ነይርዋ። ሕጂ እዚኣ እንዳተጠቀሙላ መፂኦም ነቲ ህዝቢ ከበሳ ከዓ ተዓንተወይ ክትብልዋ ዝፀናሕኩም ጀብሃ ንክርስትያን ትቐትል ትሓርድ ገለመለ እንዳበልካ እታ ተበሊፆምሉ እዮም ነቲ ናይ ከበሳ ብፍላይ ጨጓር ዳንጋ። እዚኣ እስያስ ዝነዝሓ እያ፣ እስያሲዝም እያ እዚኣ። ዋ ንሱ ጀብሃ እዩ ነይሩ። ንሱ ኸዳ ስለምንታይ ኣይተቐትለን? ንስኻ ኸዳ ፈቆዶ ንወፃእ ዳ ኮርስ ይሰድዎ ነበሩ እምበር ስለምንታይ መትካ ንስኻ ኸዳ ከመይ ጌርካ ፀኒሕካ ዝብሎ ኣይነበረን። ሕጂ እቲ መርዚ ጎዲኦምና እንድዮም። እቲ ተጋዳላይ ከዓ ነታ ናፅነት ብጎንፂ ሕራይ መፅያ፣ ብሃገራዊ ቃልሲ መፅያ። ሕጂ ተምሃራይ ብጀካ እታ ናፅነት ካልእ፣ ኣይ ሚን፣ እቲ ተጋዳላይ ካልእ ከም ዘይፈልጥ እንዳገበርዎ እዮም መፅዮም። ብጀካ ካብ እስያስ ዝወረደት፣ ካብ ላዕሊ ዝወረደት ዘረባ ካልእ ከም ዘይፈልጥ እንዳሰርሑ ምፅዮሞ። ዛስዋይ ከማን ዋላ ብናፅነት መፀ ብዙሓት ተጋደልቲ ናይ ጀብሃ ንሶም እውን ኣብ ክትዕ ኣይሰማምዑን እዮም ነይሮም። ፈፂሞም ኣይሰማምዑን እዮም። ዓማ ከዓ ክላእ ዘረባ ጥራሕ ገለ መለ ገለ ይብሎም፣ ዋላ ምስኦም ከሎ ማለት እዩ። ዋላ ኣብቲ ገድሊ ከም ዝነግሩና ዳሕራይ ምስ ሳግም ዶ ምስ ገለ ዶ ዝኣተዉ ነይሮም፣ ፍፁም ኣይሰማምዑን ነይሮም። ስለምንታይ? እቲ ንቕሓተ ሕለና ዘዕጥቕዎም ነንበይኑ ስለ ዝነበረ ማለት እዩ። ሕጂ ብድሕሩ ከዓ መፂኦም እዛ ሳዋ ትበሃል ፈጢሮም ነቲ መንእሰይ ናብኡ ወሲዶም ሕፅቦ ከም ዝካየደሉ ተሰሪሕዎ እዩ፣ ተሰሪሕዎ እዩ። ድሕሪ ናፅነት ከዓ 30 ዓመት። ሕጂ እቲ መንእሰይ እንዲ ዘሰክፍ ዘሎ ናብ ጥቕልል ከብሎ፣ እቲ ዝነበሮ ሕልና ኣጥፊኡ፣ እቲ ስድራ ቤታዊ ፍቕሪ ኣጥፊኡ፣ እዚ ናይ ዕዋላ ኣተሓሳስባ ኣዕጢቖም ሞራሉ ከም ዝወድቕ፣ ካልእ ከም ዘይሓስብ፣ ከምቲ ዝብሎ ዘለካ ገለ ትካል ሃልዮ ክስራሕ ተኮይኑ ከዓ ነቲ መራሒኡ ደሞዝ እንዳሃበ እቲ ኣገልግሎት ትበሃል ብዙሕ እዩ ተሰሪሑ። ኤርትራ ብዙሕ ይስራሕ ዘሎ። ሕጂ እንታይ ጌርና ደኣ ነድሕኖ? ኣነ ናብኡ ደሓን ከጠቓልሎ፣ ብዙሕ ተዘሪቡ እንድዩ፣ ዝገደፍኩምሉ ይብልኩም ማለት ኩሉ ተዘሪቡ እንድዩ። ናብኡ ከጠቓልሎ፣ እንታይ ጌርና ደኣ ነድሕኖ? ዋ፣ ምድሓን ደኣ እቲ ምዝራብ ከምዚ ጽቡቕ እዩ፣ እንዳምሃርካ ምሕላፍ። ገለ ከዓ ምስ ገለ ማለት ኣብ ገለ ውድባት ዘለዉ ለባማት ወይ ድማ ናጻ ሰባት ዘለዉ እንዳናደኻ ምሁራት ሓደ ማእኸላዊ ሽማግለ ጌርካ ነተን ውድባት እቲ ዘቀራርበን ነጥቢ እንዳጠርነፍካ ነቲ ፍልልያት ብዙሕ ሰልፍታት ይህልዋ እየን። ኣነ እኳ ብዙሕ ጋሻ እየ፣ ብዙሕ ንዕአን ኣፅቢብካስ ኣብ ሓደ ንምምፃእ ማለት ዝኽእሉ ሰባት፣ ምሁራት፣ ለባማት፣ ዓበይቲ ካብ ዝኾነ ውድባት ይኹኑ ካብ ዋላ ናፃ ዘሎ ጌርካ ገለ ውደባ እንተዝፍጠር ምበልኩ ኣነ። እዚኣ ወደሓንኩም። ብጣዕሚ ጽቡቕ፣ ጸጋይ። ኦኬ። ዳዊት። መርሓባ ዘርኦ እምበኣር፣ ሕጂ ስኢኻኒ። ዋ፣ ካልኣይ ግዜ ድውለልካ ኣለኹ፣ ዳዊት ኢለ። ኣብቲ መወዳእታ መግለጺኻ እኳ ብዙሕ ክሰምዓ ኣይከኣልኩን፣ ተቋሪጻኒ ኢንተርነት ከም ዝኾነ። ግን ብሓፈሽኡ፣ ደሓን እንታይ ይበሃል እዩ፣ ጽቡቕ ኢና ውዒልና፣ ዳርጋ ዝበሃል እኳ ኩሉ ኢልኩሞ ኢኹም። ኣነ ንእሽተይ እየ ክምልእ ዝደሊ ዘለኹ። ኣብ እንታይ ንግበር እዩ እቲ ቀንዲ፣ እንታይ ይበሃልና፣ ከምቲ ሕቶኻ ልክዕ ኣለኻ፣ እንታይ ተገበርና ሓይሽ? የስ፣ መጀመርያ ኣነ ክብሎ ዝኽእል፣ ዝኾነ ሽግር ክፍታሕ ዝኽእል ጠንቁ ከተለልዮ ክትክእል ኣለካ። ጠንቁ ከየለለኻ ድማኒ ዝኾነ ሳዕቤን ክትፈትሕ ኣጸጋሚ እዩ። ኣነ ክብሎ ዝኽእል፣ ንሕና ክልተ ጠንቂ ኣለና ወይ ሽግርና፣ ጠንቅና ኣብ ክልተ ተመቐለ እዩ። ሓደ እቲ ጂኦግራፊያዊ ኣቀማምጣና፣ ገዛ እሱ ነፃነት ክንበቅዕ ኢና፣ ኣና ነፃነትና ዝኮለፈና ሓይሊ ማለት እዩ። ንሱ ኣለና፣ እዚ ፀገም እዚ። ካልኣይ ድማኒ ዘቤታዊ ናህና ድሕረት ኣለና። ናህና ድሕረት ማለት ንሕና ዋላ በቲ፣ እንታይ ይበሃል፣ ድሕሪ ርኢናያ ሲ፣ ገና ንሕና ዝነበርና ምዕባለ፣ ብጥልያን ዝተሰርሐ እንታይ ይበሃላት ዝነበረ ኩሉ እዚታት ዋላ በቲ ናይ ሓይልታት ናይ ዓለም እንታይ ይበሃል ምስ ኮልና ኩሉ፣ እቲ ንብረታት፣ እቲ ዝነበረና ክእለታት ኩሉ ከማን ኣውፂእካ ናብ ዓዲ ኣምሓራ ከም ዝኸይድ ተገይሩ እዩ ማለት እዩ። ዳዊት ሓወይ፣ ያ። ናይ ሎም ስፐሲፊክ ኣርእስቲ ሲ እዚ መንእሰይ ኣብ ከምዚ ኩነታት ኣሎ። ንሱ ከዓ እቲ ናይ ፅባሕ እወ፣ እወ፣ ኤርትራ እኮ እየ ክመፀ። እሞ ብኸመይ ስለዚ ሲ ክንፈትሖ ንኽእል? ናብኡ ገፅካ ውሰዳ። እወ፣ ናብኡ ገፀይ ንክመፅእ ኣነ፣ ኩላ ኩሉ እቲ ሽግራት እዚ ሕጂ ክሳብ ሕጂ ክመፀና ዝመፀና ኣውዲቑና ዘሎ ኩሉ መንቀሊኡ ካብቲ ሰውራታት ዝነቐለ እዩ። ስለዚ ኣነ እንታይ ክብል እየ መሰለካ፣ እቲ ሽግር ንሕና ክንሪኦ ዘለና፣ ፀገም ስለ ዝኾነ ንሕና ብሕልፊ እዞም ናይ ተጋደልቲ ናይ ነፃነት ብጣዕሚ ንሕና ሓደ ነገር ክንገብሮ ዘለና ነገር ኣሎ። እሱ ድማ እንታይ እዩ? ምስ ሕልናና ክንተዓረቕ ኣለና። ምስ ታሪኽና ክንተዓረቕ ኣለና። ምስ ባህልና እውን ክንተዓረቕ ክንክእል ኣለና። ንሕና ሓንቲ ነገር ከይገበርና ንዚ መንእሰይ እዚ ሓንቲ ክነረክቦ ኣይንኽእል ኢና። ሓንቲ እውን ከነተባብዓ ኣይንኽእል ኢና። እዚ መንእሰይ እዚ ኣመፃፅኡ ገለመሊኡ ኩሉ ንፈልጦ ኣለና። ብሽግርን ብጭከናን ዝተሃንፀ ስለ ዝኾነ ንሕና ክንኣልዮ ሓንጎፋ ኢልና ክንኣልዮ ኣይከኣልናን። ሕጂ እውን ኣባና እዩ እቲ ተፅዕኖ ብዝያዳ። እዚ ባህላ እያ። ንሕና እቶም ናይ ናፃነት ተቃለስቲ ወተቃሊስና ኢና፣ ጀጋኑ ኢና። ካብኡ ሓሊፉ ግን ብፅቡቅ ጌርና ኣይረከብናን። ሕጂ እውን ክንምልምሎ ንዕኡ ከነተባብዖ ሓደ ናህና ንሪኦ ኣለና። 33 ዓመት ሓንታ ጌርና፣ ሓንቲ ገበርና ኮፍ ኢልና ኢና ፀኒሕና። ስለዚ ኩላህና ገግዴና ንልዕል፣ ንዕኡ ድማ ሓደ ጥርኑፍ ሓይሊ ጌርካ፣ ሚድያ ጌርካ ንኩሉ ከመይ ጌርና እንታይ ይበሃል ነዚ ነተሳስኦ ክንገብር ክንክእል ኣለና በሃላይ እየ። ከም ርእይቶ እዩ እዚ። Thank you ዳዊቶ። ረዳዝጊ። Hello, hello. ደሓን ዶ ውዒልካ? መስገን መስገን። ኣባና ኣምሲኹም እዩ ዝበሃል። ናባኹም ወምሸት እዩ። ምሸት እዩ ዝበሃል። ኣነ ደኣ ኣብዛ ሓሳብ ብዙሕ ከየንውሓ እንታይ ምበልኩ ብሓፂሩ ሲ፣ መንእሰያት ንሕና ኢና ንኸውን ዘለና እኮ ሕጂ ሓደ ናይ መንእሰያት እኮ ሕጂ እንታይ ክብል ደልየ፣ እቲ ሽግር እዎ እሱ እዩ፣ እቲ ዝገብሮ ዘሎ ሕፅቦ ናይ ሓንጎል እዩ። ዋላ ኣብ ውሽጢ ኤርትራ ከምኡ ዓይነት መንእሰያት ኣዕሩኽትና ዝነበሩ፣ ምሳና ክንደይ መከራ ዝፀግቡ ዝነበሩ፣ ክንደይ ጭንቂ ዝርእዩ ዝነበሩ ሰባት ሕጂ ተመሊሶም ብ1500 ናቕፋ ንወርሒ ኣብቲ ናይ መሓውራት ናይ ስለያ ክሰርሑ ንዓኻ ክከታተሉኻ ክትርኢ ከለኻ የሰንብደካ እዩ። ከምዚ ድዩ ኮይኑ ደኣ፣ እንታይ ደኣ ኮይኑ እዩ ከምዚ ኮይኑ ኢልካ ትሓስብ። ሕጂ ዋላ ናይ ገሊኣቶም ኣብዚ ሜድያታት ተሰሊኽና ኣቲና ክሳይ ንገብሮም ክሪኦም ከለኹ፣ ንሓደ ሓደ ግዜ ብዛዕባ ባይቶ ገለ ገለ ኣትየብቲ ናቶም ክስታይ ድሓር እቲ ድምፂ ኣለልይዎ፣ እዚ ሰብ ከምዚ እዩ ኣብ ሜድያታት ከምዚ ዝገብር እንዲ ገለ ገለ ኢልዎም። ድሓር ኣዛርቦ ገለ ምስ በሉ ሓቲተዮ። ባይቶ ዝበሃል ኣብ ዓድናስ ነይሩ እዩ፣ ሕጂ ስኻስ ከመይ ትብል ኢለዮ። እወ ነይሩ ኢልኒ ሽዑ ሓዝዎ። ነይሩ እዩ ግን ሕጂ ህዝባዊ ግንባር እዩ ትምራሕ ዘላ ሃገር፣ ስለዚ እኹል እዩ እሱ ንዓና ኢልኒ ሽዑ መወዳእታ። በዚኣ ክዓጾካ ደሊ፣ እቲ ኩሉ ትብሎ ዘለኻ ግን ነይሩ እዩ፣ ኣብ ኤርትራ እውን ነድሊ እዩ። ሕጂ ግን ኣብ ክንድኡ ህዝባዊ ግንባር ብግንባር እያ ትምራሕ ዘላ፣ እሱ እዩ ከ መራሒና ኢሉ ዓጽዋ። ስለዚ እቲ ሕጽቦ ጥራሕ ደይኮነ ገይሩሲ መሰረት ከኣ ሰሪቱ ኣሎ። ሰረት ከኣ ገይሩ ኣሎ ኣብቲ መንእሰይ ማለት እዩ። እዚኣቶም ሰባት እዮም፣ ኤርትራውያን ከ። ሕጂ ኣብ ምንታይ እያ እታ ነጥበይ ክህብ ደልየ? ብመጀመርታ እቲ ዕምቀት ናይቲ እቲ ስርዓት ሰርሲሩ ኣትዩ ደሎ ከምዚ ተምርሲ ሱሩ ንታሕቲ ብዙሕ ይኸይድ፣ ንላዕሊ ከኣ ነዊሕ ይኸይድ። ሱሩ ሓፂር ተኮይኑ መሬት ግን ንላዕሊ ገፁ ነዊሕ ኣይከድን ዝኾነ ገረብ፣ ምክንያቱ ስለ ደው ክብል ስለ ዘይክእል። ስለዚ ንላዕሊ እቲ ቁመቱ ትሪኦ፣ ንታሕቲ ማዕረ ክንደይ ሱር ከም ዘለዎ ኢኻ ትግንዘብ። ሕጂ እቲ ኣስፋሕፊሕዎ ዘሎ ጥራሕ ዘይኮነ፣ እቲ ልቢ ሰብ ሒዝዎ ዘሎ ብጥበራ፣ እቶም መሳርሕቱ ሒደት እዮም። እሳቶም ከዓኒ እቲ ፖለቲካ ተረዲእዎም ዘይኮነ፣ ከምቲ ናተይ ኣተሓሳስባን ኣገናዝባን ብጥቕሚ ተተሓዙ ሰባት እዮም። ብምልኦም ብጥቕሚ ጥራሕ ዘይኮነ ከዓኒ ከምዚ ማኖ ዘተሓዞም ሰባት እዮም። ሕጂ እንታይ ገይርዎም? ከምዚ ንድሕሪት ክምለሱ ከም ዘይክእሉ ገይሩ ዓጽዎም። እንተ ደኣ ተመሊሶም ኣታ ዝኾነት ወይ ብገበን ክሕተቱ እዮም ወይ ከዓኒ ዝከታተልዎም ብድሕሪኦም ጸረ ስለያ ስለ ዘለዉ ክሃድሙ ይኽእሉን እዮም። ሕጂ ብሕጽቦ ሒዝዎ ኢልካ ክትዛረብ ከምዚ ኣነ ክሪኦ እንከለኹ፣ እወ ዝተታሕዙ ኣለዉ፣ መሰረት እውን ኣብ ልቦም ኣለዎ። እዚ ጥራሕ እዩ ንዓ ንኤርትራ ክሕዛ ዝኽእል ኢሉ ዝኣምኑ መንእሰያት ኣዝዮም ብዙሓት መንእሰያት ኣለዉ። ካብ ምንታይ ተበጊሱ እዩ እንተ ደኣ ኢልና ግን ጥዒምዎም ኣይኮነን። ሕጂ ኣነ እዚኣ ነጥቢ እዚኣ እያ፣ እቲ መፍትሒ እዩ እየ ክኸይድ ደልየ ዘለኹ። ምኽንያቱ ተዘርዚርና ናይ 30 ዓመት መወዳእታ የብሉን። እታ መፍትሒታ ሓደ ሓይሊ ምምስራት እያ። ሓደ ሓይሊ፣ ጥርኑፍ ዝኾነ ሓይሊ እንተዘይተመስሪቱ እቲ መንእሰይ ኣብ መን እዩ ክኸይድ? እቲ ሓቂ እኮ ተረዲእዎ ኣሎ። ዋላ እቲ ምስኡ ዘሎ መሰረት ተሰሪትዎ ዘሎ፣ እዚ እዩ እቲ ግንባር ኢሉ ኣሚኑሉ ዘሎ ሲ፣ ጽቡቕ ከም ዘየለ እቲ ሃገርሲ ይሪኦ ይዛረበሉ ከኣ ኣሎ። ገሊኣቶም ከምዚ ልቦም ክንሕዝ ኢልና ክሳይ ንገብሮ። እታ መፍትሒ ደኣ ኣብ ምንታይ እዩ ሸጊርዎ ዘሎ? ናባና ገጹ ከይመጽእ ወይ ናብቲ ሓቂ ገጹ ከይከይድ እሞ ኣብ ውሽጡ ኮይኑ ኣብ ኢዱ እንከላ እታ ለውጢ ከምጽኣ ዝኽእል እንከሎ፣ ገሊኣቶም ከይዶም ተራኺቦም ምስ ዓበይቲ ስለያታት ዝመጹ ኣለዉ። ገሊኣቶም ኣበይ ክገይሹ ኣበይ ክንቀሳቐሱ ይነግሩኻ። እዚ እናፈለጡ ሲ እንታይ ኮይኖም እዮም ዘይወቕዕዎ እንዳተረዳእቶም እቲ ሓቂ ኢለ ይሓስብ። ጨካናት ከ እዮም ክሪኦም ከለኹ፣ እቲ ፐርሰናሊቲ ከዓ ኣዝዮም ጨካናት ሰባት እዮም። ወላ ሓንቲ ድሕር ክብሉ ዘይክእሉ ሰባት፣ ንነብሶም ሲ ወላ ሓንቲ ነገር ዝፈርሑላ ነገር ዘይብሎም ሰባት ከ እዮም። እንታይ ኢለ ሕጂ ንሓደ ሓቲተዮ፣ ኣብነት እየ ከምፅእ። ኣየናይ እሞ ናብ መን ኢና ክንከይድ ኢሉ። ኣየናይ እዩ እቲ ተጠርኒፉ ዘሎ ሓይልስ ኣየናይ እዩ? መን እዩ? ሕጂ ንሕና እታ ነጥቢ ከምፃ ደልየ ዘሎ ኮለል ከይበልና ሓደ ሓይሊ ጥርኑፍ ክህሉ ኣለዎ። ኦኬ፣ ነዚ ከይከውን ከ እንታይ እዩ ዝቃለሰና ዘሎ ተይልና ጸላኢና ዘይምፍላጥ። ጸላኢ ናይቲ ሓድነት ሲ ዘይምፍላጥና እዩ። ካብ ምንቅስቃስ፣ ካብ ውድብ፣ ካብ ውልቀ ሰብ ነታ ናይ ሓድነት ጸላኢ ዝኾነ ሰብ ፈሊኻ ወይ ከዓ ኣካል ፈሊኻ ንዕኡ መሚኻ ሓደ ስጉምትታት ምውሳድ እዩ። ምክንያቱ ካብ 3 ሚልዮን ህዝቢ ዓመታት እናተሰቃየ ዝነብር ኣርባዕተ ሰብ ተጥፋእካዮም ይሓይሽ፣ ይሓይሽ። ምክንያቱ ንሱ ከምኡ እንዳበለ እዩ ክሳብ ሕጂ ስፋሕፊሑ ዘሎ። ገና ዘይተኮሰ ኣይጨኑን ከም ዝበሃል ገና ክትኽወስ ከላ ነገራት ርእዩ እዩ ደጥፍኣካ ስኖ። ሕጂ እቲ ናትና ናይቲ ምንቅስቃሳት ወይ ናይቲ ሓድነት ናይ ኤርትራውያን ጽቡቕ ናይ ኤርትራ ዝደሊ ኣብቲ ሓቂ ቃልሲ ዘሎ ኣካል ጸላኢኡ ኣለልዩ ነቲ ጸላኢ ብዘረባ ብኻልእ ብኻልእ ሃገራዊ እንድሕር ምንቅስቃስ ሃገራዊ ቃልሲ እንተ ደኣ ኮይኑ እቲ ከምኡ ይበሃልን ክኸውን ንሓድሕድካ ክሳይ ክትኮን ኣይትኽእልን ትኸውን፣ ግን ኣማራጺ የለን። እቲ ክኸውን ዝኽእል ነገራት ክትወስዶ ጽቡቕ፣ ምኽንያቱ ኦልሬዲ እዚ ሰብ እዚ ነቲ ሓድነትካ እንተ ደኣ በኣስ ኣሎ ነቲ ምድሓን ናይቲ ህዝቢ እዩ ዝበኣስ ዘሎ። ስለዚ ንስኻ ንዕኡ ብዘይምጥፋእካ ነቲ ህዝቢ ኢኻ ትብድሎ ዘለኻ፣ ሓርነቱ ተደናጉዮ ዘለኻ ስኻ። ሓደ ኣብነት ክነግሮም ንእሽተይ ክውድእ። ኣብ ሳልሳይ ወራርሲ ኣዝሊቕና ድሓር ኣብ ሰፍኣ ትበሃል ቦታ በፂሕና ብእግሪ ማለት እዩ። ኣነ ውግኣት ሒዘ ነይረ። ኣብ ቅድሚት ከባቢ 30 ዝኾና መካይን ዓበይቲ ተሰሪዐን ኣለዋ። ፐርከሱ ደጀን እዩ ነይሩ። ብሙሉአን ናይ ቁጠባ ናይ ገለ ናይ ገለ ናይ ውግኣት ናይ ሕክምና እየን። ኣብ ቅድሚት ሓደ በዓል መኪና ጠጠው ኢሉ ንኹላትና ዓፂና። ድሓር መፂኦም ኩሉ ሰብ ሃዲሙ እዩ ፋሕፋሕ ኢልና ኢና ብዙሕ ነገር ተሃሲና። እንታይ እዩ ኮይኑ ተዓፅዩ ዘሎ ኢልናዮም ሽዑ። ድሓር ካብቶም ሓይልታት መፂኡ እቲ ኣውቲስታ ኣብ ቅድሚት ዝነበረ ሲ ኢድ ፀኒሕዎ ዓፅዎን ነተን ብሙሉአን ብድሕሪት ዘለዋ መካይን። ልክዕ ወያነ መፂኦም ካብተን መካይን ካብ ላዕሊ ካብ እቲ ባጎኒታት ገለመለ ሰብ እንዳውረዱ ክሃርሙ ጀሚሮም። ዝወፅእ ነብሱ ውጭ ማለት እዩ። ሕጂ ንሕና ኣብ ቅድሚት ኮይኑ ነቲ ሓድነት ዝዓፁ ዘሎ ኣካል ጥፍኣት ናይ ህዝቢ እዚ ሰብ እዚ ወይ እቲ ኣካል እቲ ጥፍኣት ናይ ህዝቢ። ስለዚ ምልላይ ብመጀመርታ ምልላይ ምክንያቱ ዓሻ ስጉምቲ ንከይውሰድ ምእንቲ ማለት እዩ። ታሪክ ከይበላሾ ምእንቲ ምልላዩ ፅቡቅ እዩ። ነቲ ሓድነት ተኣፋፊት እያ። ሓቂ ሓሽ ካብ ማህፀን ዝወፁ ከማን ኣብ ሓደ ክመፁ ከማን ከቢድ እዩ ኣብ ሎጂክ መፂና። ግን እዚ ሃገራዊ ቃልሲ ክሳዕ ዝኾነ ሰዓት ሃገራዊ ቃልሲ ከዓ ሓይሊ የድልዮ እዩ። ስጉምቲ ምውሳድ ከድልዮ እዩ። ስጉምቲ ዘይወስድ ተኮይኑ ሃገራዊ ሓይሊ ይኮነ። ፅባሕ ንግሆ እውን እቲ ሃገር ሓደጋ ዝኸውን ነገር ሕጂ እቲ ሚዛን ናቱ ናይቲ ምንቅስቃስ ወይ ናይቲ ውድብ ሚዛን ኣብ ቃልሲ እንከሎ እዩ ዝፍለጥ። ፅባሕ ንግሆ ሃገር ምስ ሓዘ ደኣ ኣየናይ ስጉምቲ እዩ ክወስድ? ተላማዲሙ ክኸይድ፣ ኢድ ናይ ካልኦት ሃገራት መንግስታት እናሰማዕመ ክኸይድ፣ ዘዝበልዎ እንዳገበረ ክኸይድ ኣይኮነን። ሕጂ እዩ እቲ ናቱ ቴንደንሲ ዝፍለጥ። እዚ ከዓ ኣብቶም ናትካ ኢኻ ትጅምሮ። እሱ እንታይ እዩ ከዓ እንተ ኢልና ንምድሓን ዝኸውን ፈራ ናይ መተ ተባዕ ናይ መተ ላንጋ ላንጋ መተ እዩ። ስለዚ ኣብቲ ሓድነት ዝበኣሰካ እቲ ፀላኢኻ ምልላይ ካብቲ ሓደ ስጉምቲ ንክትወስድ ወይ ከዓ ንቕድሚት ክትከይድ ዝገብረካ ነገር እዩ። ምክንያቱ እንታይ ኣይትኸውንን ኢኻ፣ ዕላማኻ ኣይትስሕትን ኢኻ። እቲ ፀላኢኻ እቲ ሓድነት ዕላማ ክስሕተካ እዩ መፂኡ ዘሎ። ምክንያቱ እንተ ደኣ ሓደ ኮንካ ኢሳያስ ካብዚኣ ትዓቢ ዘፍርሖ ነገር የብላን። ኣይኮነን ኣብዚ ውድባት ክሓብሩሲ ኣብ ውሽጢ ሰራዊት ከለና ከማን ክልተ ኣዕሩኽ እንተ ደኣ ሪኦምኻ ንክልተ ነቲ ሓደ ናብ ካልእ ብርጌድ ናብ ካልእ ሓይሊ ይወስዱ። ንክልተ ኣዕሩኽ እየ ዝብለኩም ዘሎ። ፅቡቅ ጌርና ንፈልጦ። ክልተ ኣዕሩኽ እዚ እንድሕር ከምዚ ኮይኑ ካብቲ ዝነኣሰ ነገር ንሓድነት በኣስ ኮይኑ ሰብ እዚ ወይ እዚ ኣካል እዚ ኣብ ማእከልና ኣብቲ ውድባት ምጥርናፍ ነቲ ሓድነት ዝበኣስ ዘሎ ብፍላይ ነቲ ስነ ሓሳብካ ንዑ ኣለሊኻ ብሓሳብ ተሃርሞ ነቲ ፊዚካሊ ኣክሽንስ ዝወስድ ፊዚካሊ ከዓ ብኾነ ኢሉ ኮንሰባቤሎ ከምዚ ኮነ ኢሉ ነቲ ሓድነት ዝብትን ብተልእኾ ዝመስል ክኸውን ይኽእል ትጥርጥሮ ንዑ እውን ኣለሊኻ ክትሃድመሉ ወይ ከዓ I don't know እተን ውድባት እተን ምንቅስቃሳት ኣክሽናት እውን ክወስዳ ኣነ ከም መፍትሒ እዚ ይብሎ። ምክንያቱ ንሱ ኣይገድፈካን ኣይገድፈካን ኣይኮነን ምሳኻሲ ምስ ብረት ዝዓጠቑ ከማን ምስ ከመይ እዩ ዝበኣስ ዘሎ ዝቃለስ ዘሎ ኩሉ ሓይሉ ዋሊዱ ኩሉ ገንዘቡ ኣብኡ ገይሩ ኣይግድሶን። እቲ ስርዓት ከምዚ ፌቨር ዝበሃል ኣይገብርን። ስለዚ ሚዛን ናይቲ ፀላኢኻ ለሊኻ ንስኻ ከዓ መጠኑ ዝኸይድ ዓይነት ኣልሜኖ ናይቲ ጨካን ስጉምትታት ናይ ምውሳድ ባህሪ ከተጥሪ እዚ ሓደ ከም መፍትሒ ክኸውን ይኽእል እዩ ይብሎ እየ ኣነ። እቲ ህዝቢ እውን እዚ ይርኢ ስለ ዘሎ እዩ እቲ መንእሰይ እውን ዘይፅጋዓና ዘሎ። ምክንያቱ ዘረባ ጥራሕ ኮይና ንገብሮ ዝኾነ ይኹን ኣክሽን ኣይርኢና ኣሎ፣ ኤኒቲንግ ኣይርኢና ኣሎ። ስለዚ እንታይ እዩ ዝሓስብ ንሱ? ካብዚኣ ሓሊፎም ኣብ ዝበፅሕዎ የብሎምን ስለ ዝብለካ ክስዕበካ ይክእል። እዚ ንሕና ኣብ ምንታይ ኩነታት ኣለና? መጀመርታ እዚ ክንፈልጦ እውን ፅቡቅ እዩ። ምክንያቱ እቲ ዘለናዮ ስቴጅ ወይ ደረጃ ናይ ቃልስስ ኣበይ እዩ ዘሎ? ኣብ ትዕይቲ መንእሰይሲ ከመይ ኢና ዘለና? ኣለና ክንብል እንተኮይንና ሲ መፂኡ ክሓተካ እዩ። ኤግዛምፕል ብናይዚ ማሕበራት ናይ ሲቪክ ማሕበራት ተመፂና ሲ ኣብ ጢልያን ስለ ዘለኹ ኣብ ሊብያ እዚ ኩሉ ዕግርግር ገለመለ ክኸውን ከሎ ሓንቲ መዓልቲ ኣሕዋትና ይምፁ ኢልኩም ተዛሪብኩም ኣይትፈልጡን ኢኹም። ሕጂ ኣብቲ ጎስጓስ ክንገብር ከለና ማለት እዩ። እንታይ ጌርኩም ንስኹም ርኢናኩም ዓይነት ገለገለ። ሕጂ ንሕናስ መንግስቲ ክንከውን እንተ ንሓስብ ኣለና ሲ ኣብቲ ሲቪካዊ ማሕበር ኣብቲ ሕብረተሰብ ውሽጢ እውን ሲ ገለ ነገር እቲ ቪክቲም ዝኾኑ ዘሎ ሲ ክንፍውስ ክንክእል ኣለና። ስለዚ ሓደ ኣሶሲዬሽን ንመስርት ተባሂልና ሽዑ ከም ሓሳብ ኣምፂና እዩ። እቶም ገለ ገለ ከምቲ ንፈልጦ ኣይሰዓብዎን። ምስ መስረትክዎ ሽዑ ክነግረኩም ኢሚዲየትሊ ሽዑ እንታይ ገይሮም ንጢልያን ካብ ን50 ሰብ ዝኸውን ናይ ኦንላይን ዩኒቨርሲቲ ነፃ ትምህርቲ ዕድል ሂቦም እዩ። ንከባቢ 15 ዝኾኑ ሰባት ከዓ ካብ ኢትዮጵያ ንማስተርስ ዲግሪ ክገብሩ ከዓ ከምፆም ዕድል ሂቦም እዩ። ኣብ ፀዊዖም ከዓ ከዓ ስፖንሰርሺፕ ክኸውን እዚ ሕጂ ዝገብርዎ ዘለዉ ጢልያን ካብ ግብፂ ገለ ዘምፅዎ ዘለዉ ዋላ ስፖንሰር ዘምፅዎ ዘለዉ እቲ ናይ ዩኤንኤችሲኣር ሙሉእ ሓላፊ ምስኡ ተዘራሪብና ምስ ተዛረብክዎ ሸዓ ክስታይ ገይርዎ። ሕጂ እዚ እንታይ እዩ ርእዩ መስለኩም? ከውፅኦ ይደለኹም ግን ኣማራፂ ስለ ዘየለ ንሕና ከም ተቃወምቲ ስለቲ ህዝቢ ከም ንሓስብ እቲ ህዝቢ ክፈልጥ ስለ ዘለዎ ነጊረዮ ማለት እዩ ነቲ ህዝቢ። እዚ እኳ እዩ ከምዚ እኳ እዩ ኮይኑ። ሕጂ እንታይ ክብል ደልየ ፍሬናስ እንታይ እዩ ዝኸውን ዘሎ ናይቲ ምንቅስቃስ ናይቲ ውድባት እዚ እውን ርኢና ንሕና እቲ ፍረ ከፍሪ ዝኽእል ኣብቲ ህዝቢ ገለ ኮንትሪቢዩት ክንገብር ብጥርናፈ ብሓደ ክልተ ሰብ ዝኸውን ኣይኮነን። እዚ እዚታት እውን ቁሩብ ክንገብሮ እውን ፅቡቅ ነገር። ስለዚ ጥቕልል ከብሎ ሓደ ፀላኢኻ ምፍላጥ፣ ናይ ሓድነት ፀላኢኻ ምልላይ፣ ነቲ ስራሕ ሓሳብን ነቲ ኣካል ምልላዩ ፅቡቅ ዝብል ኣለኒ። ዝውሰድ ስጉምቲ ከዓ ምውሳድ ብዝኾነ ብዝጥዕም መንገዲ ማለት እዩ። ብካልኣይ ከዓኒ ሚዛን ናይቲ ፀላኢኻ ምፍላጥ፣ ማዕሪኡ ዝኸይድ ጎስጓሳት ድዩ በበቲ ዘለዎ ከዓ ገንዘብካ ድዩ ካልእ ዝኾነ ነገር ከዓ ክትገብር ከዓ ሓደ ፅቡቅ ነገር ዝብል እምነት ኣለኒ። ሳልሳይ ከዓ ፍረ ናትና ከ እንታይ እዩ? እንታይ ነፍሪ ኣለና ኣብቲ ህዝቢ ሲ እንታይ ንገብር ኣለና? እንታይ ፅቡቅ ነገር ኣለና ኣብቲ ህዝቢ? ዋላ ፖለቲከኛታት ጥራሕ ኮይና ኢና እቲ ቃልሲ ንገብሮ ዘለና። ስለዚ ንሓደ ሰብ ኣትራክት ክትገብሮ ትኾንካ ሎጂካል እንተ ደኣ ርኢኻ ሓደ ነገር ክትገብረሉ ኣለካ፣ ክርኢ ኣለዎ። ሕጂ ንስኻ ግን ክትዘረባ ጥራሕ ተኮይና ጎራሒኻ እዩ ዝብለካ። ንዕኡ ኣሕሊፍካ ክትህቦ እሞ ንስኻ ብሂወት ክትነብር ልክዕ ከምታ ሻዕብያ ዝገበራ ከማ እዩ ክብለካ። ሕጂ እዚ ታሪክ ስለ ዘለዎ እቲ ህዝቢ ንሕና ግን ኣልሜኖ ኣብቲ ሂወት ናይቲ መንእሰይ ገለ ኮንትሪቢሽንስ ክህልወና ፅቡቅ ዝብል እምነት ኣለኒ እሞ ኣደነው ከይንውሖ ወዲ እዚኣ። Thank you, thank you. ሰይድ ብኣኻ ክንውድእ ኢና፣ ብኣኻ ጀሚርና። የቐኔለይ የቐኔለይ ክብረት ሃበለይ። ኣነስ እዛ ሓንቲ ሓይሊ ክንገብር ኣለና፣ ክንጥርነፍ ኣለና። ከምቲ እሳስ ከም ቅድመ ኩነት ጌርና ንወስዳ ኣለና ነቲ ስርዓት ንክወድቕ። ግን ታሪክ እንታይ እዮም ዝብሎ እዚ التاريخ بيعلم إنما إيه فين الطلبة፣ ታሪክ ምህር ኣበይ ኣለዉ እቶም ተምሃሮ ዓይነትና ኮይንና ዘለና። ኣብ ዓለም እንተ ደኣ ሪኢኹሞ ኣይዲዮሎጂ ብፕሮፓጋንዳ እዩ ወዲቑ እምበር ብሰራዊት ኣይኮነን። ብ89 እንተ ደኣ ሪኢኹሞ ኩለን ሶቪየት ዩኒየን ሓንሳእ ምስ ግምዕ ምስ በለት ከምዚ መን እቲ ረሲዐ እቲ ፎሬን ሚኒስተር ናይ ኖ ኖ ናይ ፎሬን ሚኒስተር ኖ ኖ ምሽ ጎርባቸቭ እቲ ፎሬን ሚኒስተር ነይሩ ናቱ ኣድቫይዘር ገለ ሸበጥናዛ ዘይኮነስ ኣድቫይዘር ናቱ ነይሩ ሓደ። What's going on ኢሎሞ። Well, what's really happening? If you cannot beat them, you might as well join them ኢልዎም። ክንስዕሮም ስለ ዘይከኣልና ክነጣቕዕ ኣለና ምስኦም ኮይና። ሕጂ ድማ ንሕና ኸዓ ዝዓበየ መምህር ከኣ እቲ ታሪኽና ኣለና። ንሃይለ ስላሴ ክሳብ እግሩ ጫምኡ ዝስዕሙ ኣሕዋት እኳ እዮም ነይሮምና። ካብ ዝዓቢ ጽያፍ ነገር ኣይነበረን። ነዚ ከማን በቲኽናዮ። ብድሕሪኡ ኸዓ መንግስቱ መጺኡ ዓፋኝ ኢሎም ተሓባበሩ ድዮም፣ ኣብቲ ናይ ምስራቕ ተሓባበሩ ነበሩ። ኩሉ ነዚ ከማን በቲኽናዮ። ኣብዚ በጺሕናሲ እንታይ እዩ ከምኡ ዝገብረና ዘሎ? ስለዚ እቲ መፍትሒ ኣብ ኢድና እዩ ዘሎ። ንሳኻ እንታይ እያ ቆሪጽካ ካብ ሎሚ ንንየው I will never be, I rather die on my feet rather than die on my knee. እዚኣ እታ መፍትሒ ተውፅኣ እምበሪ፣ ሓንሳ ሓንሳ እዚ ብሕጂ ዶ ደኣ በረኻ ወፂና ብረት ክንዓጥቕ ኮይና። ስለዚ sometimes እቲ precondition ንገብሮ ዘለና sometimes it might be more impossible. It might be impossible. እና ኣብቲ ትንታንን ፊሎዞፊ ናይ ሃገር ምዕባል፣ ናይ ሕብረተሰብ ምጥርናፍ ከምኡ ክኸውን ኣለዎ በሃላይ። የቐንየለይ። Thank you, ሰዒድ። Well, ኣብዚ ኮፍ ኢልካ ምዝራብ እዩ ተሳኢኑ ዘሎ ንባዕሉ እምበር፣ ዝበልካ ንሕና ከም ንጋባእ ብሰላማዊ ፖለቲካዊ ህዝባዊ ናዕቢ ክልወጥ ዘለዎ በሃልቲ ኢና። ምክንያቱ ኢልና ምስ ኣመንና ብኡ ኢና ንቃለስ ዘለና። ስለዚ ህዝባዊ ቃልሲ እንብሎ፣ እቲ ህዝቢ እቲ ቀንዲ ሽግራቱ ጸላኢ ኮይንዎ ዘሎ ብውሽጡ እቲ ዝሓልፎ ዘሎ ስቃያት በብሓደ ንዝርዝሮ ኣለና። ኩሉ ካብ ቅድም ክሳብ ሕጂ ምስ ከባቢኡ እውን ከምኡ ጠቂስና ኣለና። ኣብዚ ኣብፂሑ ነቲ ህዝቢ ኣብዚ ደረጃ እዚ፣ ነቲ ሃገር ኣብዚ ሓደጋ እዚ ዘብፅሓ ዘሎ ውሽጣዊ ጉዳይና ስለ ዝኾነ፣ ንውሽጣዊ ጉዳይና ደጊም ይኣክል ኢሉ እምቢ ክብል፣ ዘይምእዙዝነቱ፣ disobedient society ክንሰርሕ ክንክእል። እዚ ዓይነት ሶሳይቲ ድማ ንዝመፅእ መንግስትን መንግስታትን ተኸላኻሊ ስልጣኑ ኮይኑ፣ ስልጣኑ ሰሪሑስ ተኸላኻሊ ስልጣኑ ኮይኑ ከዓ ክሰርሕ ክኽእል ምእንቲ፣ ክነብር ክኽእል ምእንቲ እዩ። እሞ እቲ ናይ ኣይዲዮሎጂ ውግእ እንተሪእና፣ እዚ ኤግዛምፕል ናይ ሶቪየት or Eastern Bloc፣ ብዘይካ ቻይናን ኖርዝ ኮርያን ክወድቕ ዝገበሮ ምኽንያት እቲ ዝተጠማመረ፣ ዝተሓባበረ፣ ብዩኤስ ዝምራሕ ናይ ምዕራብ ሃገራትን ኣይዲዮሎጂን እዩ ከምኡ ገይርዎ። ንሕና ከዓ ኣብ ደረጃ እዚ ብዓቕምና ናይዚ ዓይነት ሓባራዊ ናይ ኣይዲዮሎጂ ሕቶ ዘይኮነ፣ ከምቲ ዓንተወይ ዝበልክዎ፣ ናይ ሓቢርካ ኣብ ዓለም ኣቃሊዕኻ ንህዝብኻ ወኪልካ ክትቃለሰሉ ዘኽእል፣ ዋላ ብሰላማዊ መገዲ፣ ኣይተኻእለን፣ ኣይተገብረን። ኣዝዩ ሕምቀት ኣለና በሃላይ ኣነ። ንፎሬን መልእኽትታት፣ ተወካልነት ናይ ህዝብና፣ ንፕሮፓጋንዳ፣ ዲፕሎማስያዊ ኣሰራርዓ፣ ንቁጠባዊ ሓይሊ፣ ንሱ ከዓ ንብዙሕ መገድታት ከገልግለካ ብዝኽእል መገዲ፣ ናብ ህዝብኻ ክትበፅሓሉ ብዘኽእለካ መገዲ ክትሰርሕ ክትክእል ምእንቲ ዝውህለለሉ ባይታ ክንሰርሕ ኣይከኣል። እቲ ዝረአ ዘሎ ብውልቀ ውድባት ዝለኣኽ ጥራሕ እዩ። ነቶም ዝፈልጥዎ ዘለዎ ነዚ ስርዓት እዚ ኮንቪንስ ክገብር ዘኽእል ኣቀራርባ ኦር ቻሌንጅ ብድሆታት ኣይረኣናን። ስለዝኾነ ህዝቢ ይኹን እቶም ቃለስ ዘለና ኣብ ትፅቢት እዩ ዘሎ ማለት እዩ። ብሓቂ ከዓ ምናልባት እቲ ገለ ሓይሊ ናይቲ ዓለም ምእንቲ ረብሑ ቀርኒ ኣፍሪቃ ክብል ብዘእትዎ ኢድ እንተተለዊጡ፣ ዊች ካብ ኢድ ህዝብና ወፃኢ ብዝኾነ ኣገባብ እዩ ክኸውን ማለት እዩ። ኤንድ እዚ ከዓ ንባዕሉ እንታይ ዓይነት ቃልሲ ክሓቶ እዩ? ምክንያቱ እዚ ክመፅእ እንድሕር ኮይኑ ምስቲ ከባቢኡ ብዘሎ መገዲ ኣተሓባቢሩ እዩ ዝሪኦ እምበር፣ ደቂ ዓይኒ መዓር ኮይንና ንሕና 30 ዓመት ቅድሚኡ ክንዲዚ ዓመት፣ ድሕሪ ናፅነት ከዓ ክንዲዚ ዓመት ሕማቕ ዝረኸበ ህዝቢ ፓርቲኩላርሊ እዚ ክግበረሉ ኣለዎ ዝብል የለን። እንተሪእናዮ፣ ዋይ እስራኤል ዓይኒ መዓር ኮይና ንUS and the Western world ብኣፍን እዚ ንኣምን ኢና፣ እዚ ንኣምን ኢና፣ እዚ ክትገብር የብልካ ነታንያሁ እንታይ ደቢዶ ክመፃደቑን ንዓለም ክዕሽዋ እንትሪኦም ብተግባር ከዓ ስራሕካ ስራሕ ከዕጥቆ ብገንዘብን ብመሳርሒ ውግእን ከዓ ንርኢ። ንሕና ልዕሊ እዚኦም ንርኢ ኣይኮናን። ብደረጃ እቲ ናይ ባብኤል መንደብ ጉዳይ እንተኾነ በዓል ኣሜሪካ ብክቆፃፀርሉ ዝኽእሉ መገዲ ቢዮንድ ኢሳያስ or whatever it is ከስርሕዎ ይኽእሉ እዮም። እቲ ዝዋጠር ዘሎ ከባቢና ብናይ ሶማል ዶ ብናይ ኢትዮጵያ ዶ ብመን ይኽስበና ዶ እምበር ክሰርሕዎ ክኽእሉ እዮም። ስለዚ ንሕና ነዚ ቻለንጅ ክገብር ብዝኽእል ዓቕሚ እውን ክንቀርብ ኣይከኣልና። ስለዚ ንመንእሰያትና ከዓ እቲ ዘሕልየኒ እንታይ እዩ? ምእንታቶም ኢና ተቓሊስና። ምእንታቶም ከምቲ ዓንተቦይ ዝጠቐሶ ንሕና ክንሓልፈሎም ኢና። ንሳቶም ከዓ ሰላማዊት ሃገር ክርከቡ እዮም። ቃልሶም ምእንቲ ምዕብልናኦም፣ ምዕብልና ሃገሮም ጥራሕ ይኸውን ኢልና ቆሪፅና ተቓሊስና። እቲ ኩሉ ዝተቓለሰ እዚ ኣይተገብረን። ፅሩይ ማይ እንታይ እዩ ዝበሃል፣ ዘራጊቶ ዘላቶ ነሓስ ፅሩይ ማይ ነይሰትያ ከም ዝበሃል እዩ። ባዕልና ዝሰራሕናዮ ኣብዚ ደረጃ እዚ ኣብፂሑና ኣሎ። እሞ ገለገለ ነጥብታት ዝሃብኩምኒ ኣሎ። ንሱ ከዓ እቲ ናይ ሎሚ ፎካስ ንገብሮ ዝደለኽዎ በቲ እንታይ ክግበር ይከኣል ነዚ መንእሰይ እዚ ንምምሃሩ ዝብል እዩ። ኣፍልጦ ንክህልዎ ዝብል እዩ። ቁሩብ ዝያዳ ናብ ካሊእ እናወሰደና፣ ናብ ታሪክ እናወሰደና ፀኒሑ፣ ግን ብደረጃ ፅሑፋት ድዩ፣ ብደረጃ ሚድያ ድዩ፣ ብደረጃ ዋትኤቨር ክትዓት ብዝቐርበሉ መገዲ ድዩ፣ እንታይ ክግበር ይከኣል እንተበልና ኢለ እየ ኣቕሪበዮ። ምናልባት ኣብ ዝመፅእ እዚኦም መንእሰያት ካብዝን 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 ከተቕርቦም ትኽእል ኢኻ እትብሉኒ ሳጀሽንስ እንተልዩ፣ ረድኣት ግለኻ፣ ፀጋይ እኳ ጋሻ እዩ፣ ግን እቶም ካልኦት ዝፀናሕኩም ተቓለስቲ ኣቕሪብና ፀገምኩም እንታይ፣ እንታይ ክግበር ትፅበዩ እዚ ንምዕዋት ኢልና ኣብ ክትዕ ከነእትዎም ክንፍትን ኢና። የቐንየለይ። ኣብ ዝመፅእ ዘሎ ግዜ ክሳዕ እንራኸብ ደሓን ቀንዩ። ክብርን ዝኽርን ምእንትቶም ንሕና ክንነብር ዝሓለፉ ሰማእታትና።